ንጸባበ ንዘሎና ሰባት እዚ መልእኽቲ እዚ ንዓና እዩ። ሃሌሉያ። እግዚኣብሔር ሕጂ እውን ኣብ ስራሕ እዩ ዘሎ። ሃሌሉያ። እግዚኣብሔር ኣብ ስራሕ እዩ ዘሎ። ሃሌሉያ። ካብ ዕይኡ በኺሩ ይፈልጥኒ። ሃሌሉያ። ግን ድማ ናይ ባዕሉ ግዜ ኣለዎ። ኣሜን። ኣብቲ ምዱብ ግዜኡ ነገርኪ ሰናይ ክገብሮስ ይኽእል እዩ። ሃሌሉያ። ኣብቲ ምዱብ ግዜኡ ንነገርካ ናብ ጽቡቕ ክልውጦስ ይኽእል እዩ። ሃሌሉያ። እዚ ክገብር ዝተኣመነ እግዚኣብሔር ኢና ነምልኽ። ሃሌሉያ። ሃሌሉያ። ሓቀኛ ዳኛ፣ ሓቀኛ ፈራዲ እግዚኣብሔር። ሃሌሉያ። በዚ መንፈስ እዚ እናተቓነና ክንዝምረሉ ኢና። ሃሌሉያ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይ ኢኻ። ምናዳ ነታ ትቐርበካ ነፍሲ ሰናይ ኢኻ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይ ኢኻ። ምናዳ ነታ ትቐርበካ ነፍሲ ሰናይ ኢኻ። ኦ እግዚኣብሔር፣ ኦ እግዚኣብሔር፣ ነታ ትደልየካ ነፍሲ ሰናይ ኢኻ። ሰናይ እውን ምናዳ ነታ ትቐርበካ ነፍሲ ሰናይ ኢኻ። ኦ እግዚኣብሔር፣ ኦ እግዚኣብሔር፣ ነታ ትደልየካ ነፍሲ ሰናይ ኢኻ። ምናዳ ነታ ትቐርበካ ነፍሲ ሰናይ ኢኻ። ተቓነይሉ፣ ሃሌሉያ። ይኣምነካየ፣ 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 ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ ሰናይ፣ ንኹሉ ብግዚኡ ሰናይ ከም ትገብሮ ኦ እግዚኣብሔር፣ ነታ ትደልየካ ነፍሲ ሰናይ ኢኻ። ምናዳ ነታ ትቐርበካ ነፍሲ ሰናይ ኢኻ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይ ኢኻ። ምናዳ ነታ ትቐርበካ ነፍሲ ሰናይ ኢኻ። ይኣምነካየ፣ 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 ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ሰናይ፣ ንኹሉ ብግዚኡ ሰናይ ከም ትገብሮ ኣውጅዎ ጉዳይኩም። ሃሌሉያ። ንኹሉ ብግዚኡ ሰናይ ከም ትገብሮ ጽቡቕ፣ ንኹሉ ብግዚኡ ጽቡቕ ከም ትገብሮ ጽቡቕ፣ ንኹሉ ብግዚኡ ጽቡቕ ከም ትገብሮ ሰናይ፣ ንኹሉ ብግዚኡ ሰናይ ከም ትገብሮ። ስለዚ ይኣምነካየ፣ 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 ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ። ንኹሉ ብግዚኡ ጽቡቕ ከም ትገብሮ ይኣምነካየ። ንኹሉ ብግዚኡ ሰናይ ከም ትገብሮ። ይኣምነካየ፣ ይኣምነካየ፣ ይኣምነካየ። ትእመን ኢኻ፣ ትእመን ኢኻ። ሃሌሉያ። ዕልልታ ጭብጨባ፣ ሃሌሉያ። እግዚኣብሔር። ካብ ልብና ሃሌሉያ ማለትና ኮይኑ ንቃነየሉ። ሃሌሉያ። ኣብቲ ናተይ መወዳእታ መፈጸምታ ኣምላኸይ ሽዑ ጅምር ናቱ መጀመርታ ከንቱ ኣይኮነን ዝፈስስ ኩሉ ንብዓተይ ኣብ ጭፍኡ ይእክቦ እዩ ኣምላኸይ። ኣብቲ ናተይ መወዳእታ መፈጸምታ ኣምላኸይ ሽዑ ጅምር ናቱ መጀመርታ ከንቱ ኣይኮነን ዝፈስስ ኩሉ ንብዓተይ ኣብ ጭፍኡ ይእክቦ እዩ ኣምላኸይ። ግዜ ኣለዎ ኣምላኸይ፣ ግዜ ኣለዎ፣ ግዜ ኣለዎ የሱሰይ፣ ግዜ ኣለዎ፣ ግዜ ኣለዎ ንብዓተይ ንኽደርዞ፣ ግዜ ኣለዎ ጸሎተይ ክምልሶ። ኣብቲ ናተይ መወዳእታ መፈጸምታ ኣምላኸይ ሽዑ ጅምር ናቱ መፈጸምታ ከንቱ ዘፍስስ ኩሉ ንብዓተይ ኣብ ጭልፊ ይእክቦ እዩ ኣምላኸይ ግዜ ኣለዎ። ኣምላኸይ ግዜ ኣለዎ፣ ግዜ ኣለዎ። የሱሰይ ግዜ ኣለዎ፣ ግዜ ኣለዎ። ንብዓተይ ንኽደርዞ ግዜ ኣለዎ። ክሳብ ሸውዓተ ግዜ ዝኣክል ክዘሮየ ፍጹም ኣይሕለልን ኣነስ ኣይደክምኒ ንሱ ብምድብ ግዜኡ ክምልሶ መዓስ ከይፈረሰ ቀጽሪ ያሪኮ ክተርፍ እዩ ክሳብ ሸውዓተ ግዜ ዝኣክል ክዘሮየ ፍጹም ኣይሕለልን ኣነስ ኣይደክምኒ ንሱ ብምድብ ግዜኡ ክምልሶ መዓስ ከይፈረሰ ቀጽሪ ያሪኮ ክተርፍ እዩ ግዜ ኣለዎ። ግዜ ኣለዎ፣ ግዜ ኣለዎ። የሱሰይ ግዜ ኣለዎ፣ ግዜ ኣለዎ። ንብዓተይ ንኽደርዞ ግዜ ኣለዎ። ጸሎተይ ክምልሶ ግዜ ኣለዎ። ኣምላኸይ ግዜ ኣለዎ፣ ግዜ ኣለዎ። የሱሰይ ግዜ ኣለዎ፣ ግዜ ኣለዎ። ንብዓተይ ንኽደርዞ ግዜ ኣለዎ። ጸሎተይ ክምልሶ ክሳብ ሸውዓተ ግዜ ዝኣክል ክዘሮየ ፍጹም ኣይሕለልን ኣነስ ኣይደክምኒ ንሱ ብምድብ ግዜኡ ክምልሶ መዓስ ከይፈረሰ ቀጽሪ ያሪኮ ክተርፍ እዩ ግዜ ኣለዎ። ኣምላኸይ ግዜ ኣለዎ፣ ግዜ ኣለዎ። የሱሰይ ግዜ ኣለዎ፣ ግዜ ኣለዎ። ንብዓተይ ንኽገልጾ ግዜ ኣለዎ። ጸሎተይ ክምልሶ። ይዶንጊ ይቐልጥፍ ስርሐይ ኣይኮነን፣ ኣብ ስራሕካ እውን ኣትየ ኣይዛረብን እየ። ብግዚኡ ከም ተጸብቕ ንኹሉ ነገረይ እዝፈልጥ ከም ትድግፍ ኩሉ ንሰናይ። ይዶንጊ ይቐልጥፍ ስርሐይ ኣይኮነን፣ ኣብ ስራሕካ እውን ኣትየ ኣይዛረብን እየ። ብግዚኡ ከም ተጸብቕ ንኹሉ ነገረይ እዝፈልጥ ከም ትድግፍ ኩሉ። ይዶንጊ፣ ይዶንጊ ይቐልጥፍ ስርሐይ ኣይኮነን፣ ኣብ ስራሕካ እውን ኣትየ ኣይዛረብን እየ። ብግዚኡ ከም ተጸብቕ ንኹሉ ነገረይ እዝፈልጥ ከም ትድግፍ ኩሉ ንሰናይ፣ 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 ኩሉ። ይዶንጊ፣ ይዶንጊ ይቐልጥፍ ስርሐይ ኣይኮነን፣ ኣብ ስራሕካ እውን ኣትየ ኣይዛረብን እየ። ብግዚኡ ከም ተጸብቕ ንኹሉ ነገረይ እዝፈልጥ ከም ትድግፍ ኩሉ ንሰናይ፣ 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 ኩሉ። ስለዚ ኣይሓልፍ ኣይሰግር ኩሉ ካብ ደረቱ፣ ንምንታይ ኣይብልን ብዝሓልፎ ኩሉ። ንስኻ ዘይትፈልጦ መዓስ ይኸውን ኮይኑ፣ ለካ ኩሉ ዝደፍኣኒ ናብ ክብሪ። ኣይሓልፍ፣ ኣይሓልፍ ኣይሰግር ኩሉ ካብ ደረቱ፣ ንምንታይ ኣይብልን ብዝሓልፎ ኩሉ። ንስኻ ዘይትፈልጦ መዓስ ይኸውን ኮይኑ፣ ለካ ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ። ጭብጨባ ቤሎ፣ ሃሌሉያ። ዝደፍኣኒ ናብ ክብሪ። ኣይሓልፍ፣ ኣይሓልፍ ኣይሰግር ኩሉ ካብ ደረቱ፣ ንምንታይ ኣይብልን ብዝሓልፎ ኩሉ ንስኻ ዘይትፈልጦ መዓስ ይኸውን ኮይኑ ለካ ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ። ይኣምነካየ፣ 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 ይኣምነካየ። ንኹሉ ብግዜ ጽቡቕ ከም ትገብሮ ይኣምነካየ። ንኹሉ ብግዜ ጽቡቕ ከም ትገብሮ ይኣምነካየ። ንኹሉ ብግዜ ሰናይ ከም ትገብሮ ሰናይ። ንኹሉ ብግዜኡ ሰናይ ከም ትገብሮ። ዕልልታ ምስ ሙዚቃ፣ ሃሌሉያ። ይዶንጊ ይቐጽል ስርሐይ ኣይኮነን ኣብ ስራሕካ እውን ኣትየ ኣይዛረብን ብግዚኡ ከም ተጸብቕ ንኹሉ ነገረይ እዝፈልጥ ከም ትድግፍ ኩሉ ይዶንጊ ይዶንጊ ይቐልጥፍ ስርሐይ ኣይኮነን ኣብ ስራሕካ እውን ኣትየ ኣይዛረብን ብግዚኡ ከም ተጸብቕ ንኹሉ ነገረይ እዝፈልጥ ኩሉ ንሰናይ፣ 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 ኩሉ ኣይሓልፍ፣ ኣይሓልፍ፣ ኣይሰግር ኩሉ ካብ ደረቱ ንምንታይ ኣይብልን ብዝሓልፎ ኩሉ ንስኻ ዘይትፈልጦ መዓስ ይኸውን ኮይኑ ለካ ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ፣ ናብ ክብሪ ቦታዩ፣ ናብ ክብሪ ቦታዩ። ኩሉ ዝደፍኣኒ ናብ ክብሪ ቦታዩ። ይኣምነካየ፣ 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 ይኣምነካየ። ንኹሉ ብግዚኡ ጽቡቕ ከም ትገብሮ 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 ይኣምነካየ። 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 ትእመን ኢኻ። ትእመን ኢኻ። ትእመን ኢኻ። ትእመን ኢኻ። ይኣምነካየ። ይኣምነካየ። ትእመን ኢኻ። ትእመን ኢኻ። ይኣምነካየ። ይኣምነካየ። ትእመን ኢኻ። ትእመን ኢኻ። ይኣምነካየ። ይኣምነካየ። ትእመን ኢኻ። ትእመን ኢኻ። ሃሌሉያ። እግዚኣብሔር ብሩኽ ይኹን። ሃሌሉያ። ከጸናንዓና ዝፈተወ ንሱ በይኑ ልዕል ይበል። ሃሌሉያ። እግዚኣብሔር ክብሪ ይግብኦ እዩ። ሃሌሉያ። ኣብ ምዱብ ግዜ እሱ እንታይ እዩ? እሙን እዩ። ሃሌሉያ። ነገርና ክሰርሕ፣ ሃሌሉያ፣ እሙን እዩ እግዚኣብሔር። ሃሌሉያ። ሃሌሉያ። ጸሎትና ክምልስ ንሱ፣ ሃሌሉያ፣ እሙን እዩ። ንብዓትና ክደርዝ፣ ሃሌሉያ፣ እግዚኣብሔር፣ ሃሌሉያ፣ ሃሌሉያ። ምስጉን ዝኾነ ሰብ፣ ሃሌሉያ፣ ክብሪ የምጽእ ነዚ ጎይታ እዚ፣ ሃሌሉያ። ክብሪ ንዓኻ እግዚኣብሔር፣ ሃሌሉያ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዝድብስ ምዃኑ ነፍሰይ ጥዒማቶ። ኣፋ ከፊታ መስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዝድብስ ምዃኑ ነፍሰይ ጥዒማቶ። ኣፋ ከፊታ መስጊናቶ። ድምፅኹም ይሰማዕ። ሃሌሉያ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዝድብስ ምዃኑ ነፍሰይ ጥዒማቶ። ኣፋ ከፊታ መስጊናቶ። ንመወዳእታ ግዜ እስኪ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዝድብስ ምዃኑ ነፍሰይ ጥዒማቶ። ኣፋ ከፊታ መስጊናቶ። ድምፂ ዕልልታ፣ ድምፂ ዕልልታ፣ ሃሌሉያ። ሃሌሉያ። እስኪ ብናይ ምስጋና ድምፂ፣ ሃሌሉያ፣ ነዚ ጎይታ እዚ ኸነውክዐሉ ኢና። ሃሌሉያ። ምስ ሙዚቃ ኣልዕል ኣቢልና ክንባርኾ ኢና። ሃሌሉያ። ዕልልታ ዘለዎ እስከ ሃሌሉያ። ብሽብሸባ ነዚ ጎይታ እዚ ልዕል የብሎ። ሃሌሉያ። እንተባረኽካኒ ኢለ ይብለካን ኣምላኽ ኩነኒ፣ እንተረዳእካኒ ኢለ ይብለካን ኣምላኽ ኩነኒ፣ እንተፈወስካኒ ኢለ ይብለካን ኣምላኽ ኩነኒ፣ እንተረዳእካኒ ኢለ ይብለካን፣ እንተባረኽካኒ በሎ እስኪ፣ እንተባረኽካኒ ኢለ ይብለካን ኣምላኽ ኩነኒ፣ እንተረዳእካኒ ኢለ ይብለካን ኣምላኽ ኩነኒ፣ እንተፈወስካኒ ኢለ ይብለካን ኣምላኽ ኩነኒ፣ እንተናስገርካኒ ኢለ ይብለካን ኣምላኽ ኩነኒ። ከይበልኩኻ ኣምላኽ ኢኻ ኩሉ ትገብር፣ ከም ድላይካ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። እንተባረኽካኒ፣ እንተባረኽካኒ ኢለ ይብለካን ኣምላኽ ኩነኒ፣ እንተረዳእካኒ ኢለ ይብለካን ኣምላኽ ኩነኒ፣ እንተፈወስካኒ ኢለ ይብለካን ኣምላኽ ኩነኒ፣ እንተናስገርካኒ ኢለ ይብለካን ኣምላኽ ኩነኒ፣ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ ከይበልኩኻ ኣምላኽ ኢኻ ኩሉ ትገብር። ኣውጆ፣ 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 ሃሌሉያ። እንተባረኽካኒ ኢለ ይብለካን ኣምላኽ ኩነኒ፣ እንተረዳእካኒ ኢለ ይብለካን ኣምላኽ ኩነኒ፣ እንተፈወስካኒ ኢለ ይብለካን ኣምላኽ ኩነኒ፣ እንተናስገርካኒ ኢለ ይብለካን ኣምላኽ ኩነኒ፣ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ከይበልኩኻ፣ ከይበልኩኻ ኣምላኽ ኢኻ ኩሉ ትገብር ከም ድላይካ። ምስ ሙዚቃ እስከ ሃሌሉያ። ጸቢቡኒ ኸሎ ሰላም እዩ ዝበልኩ፣ ምውክሑ ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ ዳበለ፣ ዳግም ንምስጋናይ ክስውእ ደው ኢለ። ጸልሚቱኒ ኸሎ ሰላም እዩ ዝበልኩ፣ ምውክሑ ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ ዳበለ፣ ዳግም ንምስጋናይ ክስውእ ደው ኢለ። ክብሪ፣ ክብሪ፣ ክብሪ ንጎይታ፣ ንጎይታ። ክብሪ፣ ክብሪ፣ ክብሪ ንኢየሱስ ይንበር። ዕቤት፣ ዕቤት፣ ዕቤት ንጎይታ ይንበር። ስብሓት፣ ስብሓት፣ ስብሓት ንኢየሱስ ይንበር። ክብሪ፣ ክብሪ፣ ክብሪ ንጎይታ ይንበር። ዕቤት፣ ዕቤት፣ ዕቤት ንኢየሱስ ይንበር። ስብሓት፣ ስብሓት፣ ስብሓት ንጎይታ ይንበር። ስግደት፣ ስግደት፣ ስግደት ንኢየሱስ ይንበር። ጸቢቡኒ ኸሎ ሰላም እዩ ዝበልኩ፣ ምውክሑ ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ ዳበለ፣ ዳግም ንምስጋናይ ክስውእ ደው ኢለ። ጸልሚቱኒ ኸሎ ሰላም እዩ ዝበልኩ፣ ምውክሑ ይተርፎን እዩ ከምልኽ ከለኹ። ከምታ ዘልመደኒ ደበኽ ዳበለ፣ ዳግም ንምስጋናይ ክስውእ ደው ኢለ። ክብሪ፣ ክብሪ፣ ክብሪ ንጎይታ ይንበር። ሞገስ፣ ሞገስ፣ ሞገስ ንኢየሱስ ይንበር። ስብሓት፣ ስብሓት፣ ስብሓት ንጎይታ ይንበር። ስግደት፣ ስግደት፣ ስግደት ንኢየሱስ ይንበር። ሓጎሰይ ምሉእ እዩ ኩሉ ሳዕ ብጎይታ፣ ብዝሪኦ ነገር ስጉምተይ ዘይግታእ። ዓቢ ድዩ እግዚኣብሔር ስለይ ዝወረደ፣ ሕሰመይ ቀንጢጡ ንስሙ ዘግሃደ። ሓጎሰይ ምሉእ እዩ ኩሉ ሳዕ ብጎይታ፣ ብዝሪኦ ነገር ስጉምተይ ዘይግታእ። ዓቢ ድዩ እግዚኣብሔር ስለይ ዝወረደ፣ ንስመይ ንስሙ ዘግሃደ። ክብሪ፣ ክብሪ፣ ክብሪ ንጎይታ፣ ንጎይታ። ሞገስ፣ ሞገስ፣ ሞገስ ንኢየሱስ ይንበር። ስብሓት፣ ስብሓት፣ ስብሓት ንጎይታ ይንበር። ስግደት፣ ስግደት፣ ስግደት ንኢየሱስ ይንበር። ክብሪ፣ ክብሪ፣ ክብሪ ንጎይታ ይንበር። ሞገስ፣ ሞገስ፣ ሞገስ ንኢየሱስ ይንበር። ስብሓት፣ ስብሓት፣ ስብሓት ንጎይታ ይንበር። ስግደት፣ ስግደት፣ ስግደት ንኢየሱስ። ስለዚ ያየሁትን አይቼ፣ ኧረ እንዴት ልመለስ ሰግቼ? ያየሁትን አይቼ፣ ኧረ እንዴት እንዴት ልመለስ ፈርቼ። ያየሁትን ያየሁትን አይቼ ኧረ እንዴት ኧረ እንዴት ልመለስ ፈርቼ። ያየሁትን አይቼ ኧረ እንዴት ልመለስ ፈርቼ። ያየሁትን ያየሁትን አይቼ ኧረ እንዴት ኧረ እንዴት ልመለስ ፈርቼ። ያየሁትን አይቼ ኧረ እንዴት ልመለስ ፈርቼ። የሰማ ሰምቼ መጥቻለሁ የተናገረኝን መሃል ላይ ደርሼ ግራ አይገባኝም። ሰምቼ መጥቻለሁ የተናገረኝን ዮርዳኖስ ቢሞላ ግራ አይገባኝም። የተናገረኝ ያለኝን ሳላይ ፀሐይ አትጠልቅም ከቶ በኔ ላይ። የተናገረኝ ያለኝን ሳላይ ፀሐይ አትጠልቅም ከቶ። ያየሁትን ያየሁትን አይቼ ኧረ እንዴት እንዴት ልመለስ ፈርቼ። ያየሁትን ያየሁትን አይቼ ኧረ እንዴት ልመለስ ፈርቼ። ያየሁትን ያየሁትን አይቼ ኧረ እንዴት እንዴት ልመለስ ፈርቼ። ያየሁትን ያየሁትን አይቼ ኧረ እንዴት ልመለስ ፈርቼ። ሰምቼ መጥቻለሁ የተናገረኝን መሃል ላይ ደርሼ ግራ አይገባኝም። ሰምቼ መጥቻለሁ የተናገረኝን ዮርዳኖስ ቢሞላው ግራ አይገባኝም። የተናገረኝ ያለኝን ሳላይ ፀሐይ አትጠልቅም ከቶ በኔ ላይ። የተናገረኝ ያለኝን ሳላይ ፀሐይ አትጠልቅም ከቶ በኔ ላይ። የተናገረኝ ያለኝን ሳላይ ፀሐይ አትጠልቅም ከቶ በኔ ላይ። የተናገረኝ ያለኝን ሳላይ ፀሐይ አትጠልቅም ከቶ። እልልታ እልልታ። እሙን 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 ኣብ ስራሕካ፣ እሙን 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 ኣብ ግዜኻ፣ እሙን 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 ኣብ ስራሕካ፣ እሙን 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 ኣብ ኧረ እሙን ዝብል ሰብ። እሙን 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 ኣብ ስራሕካ፣ እሙን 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 ኣብ እሙን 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 ኣብ ስራሕካ፣ እሙን እሙን እሙን። መን እዩ? ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ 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 ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ። እሙን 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 ኣብ ስራሕካ፣ እሙን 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 ኣብ ግዜኻ፣ እሙን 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 ኣብ ስራሕካ፣ እሙን እሙን። ትሕት ኢልና ብሽብሸባ እስኪ። እሙን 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 ኣብ ስራሕካ፣ እሙን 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 ኣብ ግዜኻ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ። ኣብቲ ተስፋ ዝተቐብጸሉ፣ ኦሮማይ ዝተባህለሉ፣ ኣውሎኒ ዘይህበሉ፣ ኣውሊዕ ዝጠልመሉ፣ ኣነ ግን ብኣኻ ክሕጎስ እየ፣ ወኣምላኽ ምድሓነይ ብኣኻ ዕልል ክብል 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 እየ። ኣብቲ ተስፋ ዝተቐብጸሉ፣ ፍረ ወይኒ ዘይህበሉ፣ ኣውሊዕ ዝጠልመሉ፣ ኣውሊዕ ዝጠልመሉ፣ ኣነ ግን ብኣኻ ክሕጎስ እየ፣ ወኣምላኽ ምድሓነይ ብኣኻ ዕልል ክብል እየ፣ ወኣምላኽ ምድሓነይ። ምድሓነይ ባኻ እልል ክብል እየ። ወኣምላኽ ምድሓነይ ባኻ እልል ክብል እየ። ወኣምላኽ ምድሓነይ ባኻ እልል ክብል እየ። ኣብቲ ተስፋ ዝተቐብጸሉ፣ ኦሮማይ ዝተባህለሉ፣ ፍረ ወይኒ ዘይህበሉ፣ ኣውሊዕ ዝጠልመሉ፣ ኣነ ግን ብእግዚኣብሔር ክሕጎስ እየ። ወኣምላኽ ምድሓነይ ባኻ እልል ክብል እየ። ወኣምላኽ ምድሓነይ ባኻ እልል ክብል እየ። ወኣምላኽ ምድሓነይ ባኻ እልል ክብል እየ። ወኣምላኽ ምድሓነይ ባኻ እልል ክብል። ስለዚ እሙን፣ እሙን፣ እሙን ኣብ ስራሕካ፣ እሙን፣ እሙን፣ እሙን ኣብ ግዜኻ፣ እሙን፣ እሙን፣ እሙን ኣብ ስራሕካ፣ እሙን፣ እሙን፣ እሙን ኣብ ግዜኻ። ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ። እሙን፣ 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 እሙን ኣብ ስራሕካ፣ እሙን፣ እሙን፣ እሙን ኣብ ግዜኻ፣ እሙን፣ እሙን፣ እሙን ኣብ ስራሕካ፣ እሙን፣ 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 እሙን ኣብ ስራሕካ፣ እሙን፣ እሙን፣ እሙን ኣብ ግዜኻ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ። እሙን፣ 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 እሙን ኣብ ስራሕካ፣ እሙን፣ እሙን፣ እሙን ኣብ ግዜኻ፣ እሙን፣ እሙን፣ እሙን ኣብ ስራሕካ፣ እሙን፣ እሙን፣ እሙን ኣብ ብሽብሸባ፣ እሙን፣ እሙን፣ እሙን ኣብ ስራሕካ፣ እሙን፣ እሙን፣ እሙን ኣብ ግዜኻ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ፣ ሓቀኛ ዳኛ እየ፣ ሓቀኛ ዳኛ ኢኻ። ምስጋናይ ኩሉ ውዳሴ ይኹን ንዓኻ፣ ይኹን ንዓኻ። ኣምልኾይ ኩሉ ዕልልታይ ይኹን ንዓኻ፣ ይኹን ንዓኻ። ምስጋናይ ኩሉ ውዳሴ ይኹን ንዓኻ፣ ይኹን ንዓኻ። ኣምልኾይ ኩሉ ዕልልታይ ይኹን ንዓኻ፣ ይኹን ንዓኻ። ምስጋናይ ኩሉ ውዳሴ ይኹን ንዓኻ፣ ይኹን ንዓኻ። ኣምልኾይ ኩሉ ዕልልታይ ይኹን ንዓኻ፣ ይኹን ንዓኻ። ዕልልታ፣ ዕልልልልልል፣ ዕልልታ፣ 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 ንዓይ ዝገበርካዮ የብሉን ማለያ፣ ሳላ ሓለዋኻ እዛ መዓልቲ ርእየያ፣ ከም ዑፍ ካብ ሃዳናይ ኣምሊጥካ ኣውጺኻያ፣ ክንደይ ሳዕ ካብ ኣፍ ሞት ነፍሰይ ኣድሒንካያ፣ ንዓይ ዝገበርካዮ የብሉን ማለያ፣ ሳላ ሓለዋኻ እዛ መዓልቲ ርእየያ፣ ከም ዑፍ ካብ ሃዳናይ ኣምሊጥካ ኣውጺኻያ፣ ክንደይ ሳዕ ካብ ኣፍ ሞት ነፍሰይ ኣድሒንካያ። ክዘምር፣ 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 ተገይሩለይ እሞ ንስሙ ክዝምር፣ ክዕልል፣ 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 ሓጎሰይ ክገልጾ ንኽብሩ ክዕልል ክዝምር ክዘምር ክዝምር ክዝምር ተገይሩለይ እሞ ንስሙ ክዘምር ክዕልል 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 ሓጎሰይ ክገልጾ ንስሙ ይሰማዕ እልልታ። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ብሽብሸባ፣ ብሽብሸባ። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ትሕት፣ ትሕት። ስጋ ምስጋናይ ኣየቋርጽን ክዝምር እየ። እልልታ ወስኸሉ። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ትሕት ኢልካ ድገሞ። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ብሽብሸባ። ስጋ ምስጋናይ ኣየቋርጽን ክዝምር እየ። ንመወዳእታ ግዜ እስከ። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። ኣይምነይን ኣነስ ወፀይ ካብ ወፀይ እንታይ ክኸውን ካብቲ ኣጸድ ቤትካ ኣጸድ ቤት ኣይምነይን ኣይምነይን ኣነ ወፀይ እንታይ ክኸውን ካብቲ ኣጸድ ቤትካ ኣጸድ ቤት። ስለዚ ስጋ ምስጋናይ ኣየቋርጽን ክዝምር እየ ስቕ ኣይብልን። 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 ሃሌሉያ። ስምካ ምስጋናና እዩ። ሃሌሉያ። ካልእ ንምነዮ ነገር የብልናን። ሃሌሉያ። ባህግና ንስኻ ኢኻ። ሃሌሉያ። ገጽካ ምርኣይ ናፍቖትና እግዚኣብሔር። ሃሌሉያ። ትብሩህ ገጽካ እዩ ናፍቖትና እግዚኣብሔር። ራባ ጂዳ በሸለለ። ሃሌሉያ። ካልእ ናፍቖት የብልናን እግዚኣብሔር። ሃሌሉያ። ሃሌሉያ። ስምካ ምስጋናና እዩ። ሃሌሉያ። ስምካ ምስጋናና እዩ። ሃሌሉያ። ስምካ ዓወትና እዩ። ሃሌሉያ። ዓወትና እዩ። ሃሌሉያ። ነፍሰይ ተመስግነካ ኣላ። ሃሌሉያ። ነፍሰይ ትስውኣልካ ኣላ። ሃሌሉያ። ነፍሰይ ትግዛእ ኣላ ኣብ ቅድሜኻ። ሃሌሉያ። ሃሌሉያ፣ ሃሌሉያ። ናይ እግዚኣብሔር መንፈስ ኣብ መንጎና እዩ። ሃሌሉያ። ናይ እግዚኣብሔር መንፈስ ኣብ መንጎና እዩ። ሃሌሉያ። ሎማዓንቲ ዝኾነ ዝኸውን ነገር ኣሎ። ኣሜን። ከም ዝመጻናዮ ምምላስ ኣይከውን እዩ ብሽም የሱስ። ንስለ ምምልላስ ኣይንመላለስን ኢና። ሃሌሉያ። ዝኾነ ኣድ ንገብሮ ቫልዩ ክህሉ እዩ ሎማዓንቲ። ሃሌሉያ፣ ሃሌሉያ፣ ሃሌሉያ። ገለገለ ሰንሰለት፣ ገለገለ ሕቶታትና እንዳምለኽና ከለና እዮም ዝበጣጠሱ። ኣሜን። ገለገለ ሰብ፣ ሃሌሉያ፣ መልሲ ሕቶታቱ እንዳምለኸ ከሎ ረኺቡ እዩ። ሃሌሉያ። ወይ ድማ ካብቲ ምምላኽኩም ዝተላዕለ ሰንሰለትኩም ክብጠስ እዩ ሕጂ። ሃሌሉያ። ጳውሎስን ሲላስን ኣብቲ ዘይጥዕም ኩነታት፣ ኣብቲ ዘይምችእ ኩነታት፣ ሃሌሉያ፣ ሕጂ ንሕጂ ክበኽዩ፣ ሕጂ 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 ከእውዩ፣ ኣምላኾም ክኽሕዱ እንዳተጸበዩስ መስዋእቲ ምስጋና ደርጊሖሞ። ሃሌሉያ። ካብኡ ዝተላዕለ ድማ መቑሖም ተሰይሩ። ሃሌሉያ። ስለዚ ክብሩ እናረኣና ሕጂ ድማ፣ ሃሌሉያ፣ ሓይሉ እናረኣና፣ ሃሌሉያ፣ ኣብዚ ጥዑም ህላውነት ኮይንና ዕቤቱ ኣዊጅና ክንወርድ ኢና። ሃሌሉያ። ዓቢ ኢኻ ክንብሎ ኢና እግዚኣብሔር። ሃሌሉያ። ዓቢ ኢኻ እግዚኣብሔር። ሃሌሉያ። ህላዌኻ ግዜ ቦታን ዘይውስኖ ኣብ ኩሉ ኢኻ ትርከብ። ኩሉ እውን ኣባኻ ኣሎ። ናይ ዕቤትካ ልክዕ እዚ እዩ መን ይብሎ? መን ኣሎ መርሚሩ ዓቕምኻ ዝፈለጦ? ህላዌኻን ግዜ ቦታን ዘይውስኖ ኣብ ኩሉ ኢኻ ትርከብ። ኩሉ እውን ኣባኻ ኣሎ። ናይ ዕቤትካ ልክዕ እዚ እዩ መን ይብሎ? መን ኣሎ መርሚሩ ዓቕምኻ ዝፈልጥ? ናይ ዕቤትካ ልክዕ እዚ እዩ መን ይብሎ? መን ኣሎ መርሚሩ ዓቕምኻ ዝፈልጥ? ናይ ዕቤትካ ልክዕ እዚ እዩ መን ይብሎ? መን ኣሎ መርሚሩ ዓቕምኻ ዝፈልጥ? ናይ ዕቤትካ እዚ እዩ መን ይብሎ? መን ኣሎ መርሚሩ ዓቕምኻ ዝፈልጥ? ህላዌኻን ግዜ ቦታን ዘይውስኖ ኣብ ኩሉ ኢኻ ትርከብ። ኩሉ እውን ኣባኻ ኣሎ። ናይ ዕቤትካ ልክዕ እዚ እዩ መን ይብሎ? መን ኣሎ መርሚሩ ዓቕምኻ ዝፈልጥ? ናይ ዕቤትካ ልክዕ እዚ እዩ መን ይብሎ? መን ኣሎ መርሚሩ ዓቕምኻ ዝፈልጥ? ናይ ዕቤትካ ልክዕ እዚ እዩ መን ይብሎ? መርሚሩ ዓቕምኻ ዝፈልጦ? ክብሪ ይህበካ ጎይታይ ኣምላኸይ፣ ክብሪ ይህበካ ልዑል ንጉሰይ፣ በዓል ዓቢ ምሕረት በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ዓቢ ምሕረት በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ። ክብሪ፣ ክብሪ ይህበካ ኣሎ ጎይታይ ኣምላኸይ፣ ክብሪ ይህበካ ልዑል ንጉሰይ፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ዓቢ ምሕረት በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ። ሃሌሉያ፣ ሃሌሉያ። እግዚኣብሔር ዓቢ እዩ። ሃሌሉያ። ክብሪ ዝግብኦ ንሱ በይኑ እዩ። ሃሌሉያ። ክምለኽ ዝተገብኦ ንሱ በይኑ እዩ። ሃሌሉያ፣ ሃሌሉያ፣ ሃሌሉያ። ፍጹም ኣይንበጽሖን ኢና ደረጃኻ እግዚኣብሔር። ፍጹም ኣይንበጽሖን ኢና ዕቤትካ እግዚኣብሔር። ኩሉ ግዜ እናተገረምና ነምልኸካ እግዚኣብሔር። ኩሉ ግዜ እናተደነቕና ንግዝኣካ እግዚኣብሔር። ሃሌሉያ። ክብርን ምስጋናን ዕቤትን እግዚኣብሔር ንዓኻ ንበይንኻ ይኹን። ሃሌሉያ። ስለ ኩሉ ነገር ተመስገን። ሃሌሉያ። ኣምላኽ ባርኽኩም። ሃሌሉያ። ሃሌሉያ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንበርከኹ ኣብ ቅድሜኻ። ጥዑም ዝድሃዩ ዜማ የዜሙልካ። ንሕና እውን ኣምላኽና ነኽብረካ። ድግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። ጎይታዬ፣ ንምቕማጠይን ምትንሳኤይን ትፈልጥ ኢልዎ። ንሓሳበይ ካብ ርሑቕ ተስተውዕሎ ኢልዎ። ሃሌሉያ፣ ሃሌሉያ። እዚ ኣምላኽ እዚ ንዘለኣለም ኣምላኽና እዩ። ንሱ ክሳዕ ሞት ዝመርሕ ኣቦ ኣለና ኣሕዋተይ። ኣታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። ኣታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። እግዚኣብሔር ሓያል እዩ ኣሕዋተይ። ሓያል እግዚኣብሔር። ነገስታት ይሓልፉ፣ ነገስታት ይትክኡ። እግዚኣብሔር ግን ኣብ ዙፋኑ ኣሎ። ሃሌሉያ። ዝገዝእ ኣምላኽ፣ ዝመልኽ ኣምላኽ፣ በዓል ጥበበኛ ኣምላኽ፣ ገዛኢ ኣምላኽ፣ መንግስቲ ዘለኣለም ዘላቶ፣ ዙፋኑ ንውሉድ ወለዶ ዝነብር እግዚኣብሔር። ኣታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። ቅዱስ፣ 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 ቅዱስ እዩ እግዚኣብሔር፣ ኩላ ምድሪ ብኽብሩ መሊኣ ኣላ። ቅዱስ፣ ቅዱስ፣ ቅዱስ እዩ እግዚኣብሔር፣ ኩላ ምድሪ ብኽብሩ መሊኣ ኣላ። ኣሜን። ቅዱስ፣ ቅዱስ፣ ቅዱስ እዩ እግዚኣብሔር፣ ኩላ ምድሪ ብኽብሩ መሊኣ ኣላ። ሃሌሉያ፣ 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 ሃሌሉያ። ኣኽለኒ መስለኒ፣ ጎይታ ባርክ። እዞም መዘምራን ከዓ ከይቃጸጹ። ዝባርኩም። ንስኹም እታ ሞተረ ስለ ዘልዓልኩማ እኮ እያ ምጥፋእ ኣብያ። ጎይታ ባርክኩም እስከ በልዎም መዘምራን። ጎይታ ባርኩም በሎም። ብሓቂ ግዜኦም፣ ጉልበቶም፣ ጎረሮኦም፣ ገንዘቦም፣ ኩሉ ነገሮም ሂቦም ዘገልግሉ ዘለዉ ጎይታ ባርኩም። ጎይታ ይባረክ። እግዚኣብሔር ሰናይ ገይርልና። ኣምላኽ ይመስገን። እንኳዕ ደሓን መጻኹም ህዝቢ ኣምላኽ። እሺ፣ መጀመርያ ዝመጻኹም፣ መጀመርያ ክንላለየኩም፣ ንመጀመርያ ግዜ ዝመጻኹም፣ ካብ ርሑቕ፣ ካብ ቀረባ፣ ካብ መገሻ ዝመጻኹም፣ ንመጀመርያ ግዜ ሽምኩምን ካበይ ከም ዝመጻኹም ክትላለዩና። እቲ ናይ ካናዳ ደይ ድዩ ዝበሃል? መዓልቲ ካናዳ? እወ። ናይ ወንጌል ኣገልግሎት ኣሎ። ስለዚ እዚኣ ኩሉ ሻዕ ዓመት ዓመት ትግበር እያ። እታ ቦታ ኸዓ ኣብ ስፈርድ እዩ ዝካየድ። ስለዚ እዚ ዓመታዊ ዝግበር ስለ ዝኾነ፣ እቶም ኣሕዋትና ከመይ ከም ዝግበር ዲቴይልስ ኣብቲ ናይ ቫይበር ክስታይና ክዝርግሕዎ እሞ፣ ስለዚ ኣብኡ ጽቡቅ ጌርና ንከታተሎ። ዝጅምረሉ ሰዓት 9 ናይ ንግሆ እዩ። ስለዚ ብዝከኣለና፣ ኣይ ቲንክ በዓል እዩ፣ ኩልና ገሌና ክንሰርሕ ንኽእል ኣይፈልጥን፣ ግን ዩዥዋሊ እዚ ዓቢ በዓል ስለ ዝኾነ ኣብኡ ኸይድና ወንጌል ክንነግር፣ ምስቶም ወንጌል ዝነግሩ ኸዓ ንሕና ሓበሻ ጥራሕ ደይኮና ብዙሓት ካልኦት እውን ስለ ዘሎ ሓቢርና እዚ ነገር እዚ ድምፅና ከነስምዕ ምስኦም ኮይንና ኣምላኽ መስገን ንኣምላኽ ከነኽብሮ ይዕድሙ ኣለዉ ማለት እዩ። ስለዚ ቀዳም ግዜና፣ ሶሪ፣ ረቡዕ፣ ኦሬታ ኖ፣ ቀዳም ረቡዕ ግዜና ጠዓዒምና ኣብ ስፈርድ ተተሓሒዝና ንኺድ ዶ? ዩቱብ ኣብዩ ንኺድ እስከ ንኺድ ጥዕመኒ እዩ ድብል። ደሓን ኩልና ከይጥዕመና ኸል እስከ ወይ ሓሙሽተ ኢና ማለት እዩ። ደሓን ኣምላኽ ምሕረት ግበረልና። እወ። ኣምላኽ መስገን። እታ ናይ ዲያቆናት ሎሚ እውን ኣይገበርናያን። ርኢኹማ ከምዘን ክልተ ቅነ ገልጠን ዘሪና ዘለና ማለት እዩ። ኩሉ ሳዕ ከምዚ እየ ዝብል፣ ጽቡቕ ነገር እንተ ደኣ ነይሩ ካብ ላዕሊ እዩ፣ ገለ እንተባላሸ ኣነ ዳንኤል እየ ዝሕተተሉ፣ መንፈስ ቅዱስ ኣይሕተትን እዩ። ምስ ደቅና እንድዒ ብጣዕሚ ጥዑም ግዜ ነይሩና። ኣሚንኩም ደቅኹም ስለ ዝሃብኩምኒ ብጣዕሚ እየ ዘመስግነኩም። ከምኡ ዓይነት ውሉድ ስለ ዘለውኹም ንእግዚኣብሔር ኣምላኽ ኣዝየ እየ ዘመስግን። ሓቂ ብሓቂ ብዙሕ ዓድታት ትኸይድ፣ ንመንእሰያት ከገልግል ብዙሕ ቦታ ኸይድ እየ፣ ዳርጋ ኣብ ብዙሕ ቦታ። ኣብ ገሊኡ ከምዚ ናይዚኦም ሸውሃት ኣይትረክብን። ደለዎም ጽምኢ ክመሃሩ ሲ በቃ ሕጂ ናይ ልቢ እየ ዝነግረኩም። ጠጠው ዶ ከብል ክብሎም ከለኹ ቀጽል፣ ቀጽል፣ ቀጽል ክብሉኻ እንታይ ዓይነት ሸውሃት ኣለዎም፣ ከመይ ተባረኹ እዮም፣ መራሕቲ ድማ ኣለዎም፣ ንፉዓት ዝኾኑ። ንስኻትኩም ድማ ገንዘብ ከፊልኩም ኢንቨስት ትገብሩ ስለ ዘለኹም፣ ሕጂ ሳልሳይ ግዜ እዩ መፅእ። ኢንቨስት ከም ትገብር ዘላታ ቸርች ይፈልጥ። ዝዘራእካዮ ኢኻ ትዓጽድ። ሰብ ከይዘርአ ክዓጽድ ንሕር ጽበሎ ዓሻ እዩ። ትዘርኡ ስለ ዘለኹም ብሓቂ ትዓጽድዎ ድማ ቀረባ ክትርእዩ ኢኹም፣ ክትርእዩ እናረኣኹም ንርኢ ኣለና። እግዚኣብሔር ይባረኽ። ብጣዕሚ ደስ ይብለኒ። ከምዚ ኢለ ክርእየኩም ኣዝየ ደስ ዝሕጎስ። ሎሚ ዘካፍለኩም ቃል እቲ ኣብ ህይወተይ ኣዝዩ የገድስ ዝብሎ ሓሳብ እዩ። ኣብ ህይወተይ ሲ ናይ ክርስትና ዋና ነገር ኢለ ድሓስቦ ድምነዮ ኣነ እዩ። ንዓኹም ኢለ ጥራይ የዳልኽዎን ምናልባት ግን ትፈልጡ ዲኹም? ጎይታ ከምዚ ኢሉ፣ "ዘራእይሲ ክዘርእ ወፀ" ኢሉ። ሓቀ ሓደ ዓይነት ዘርኢ ድዩ በበይኑ? ኣታ መልሱ ባ? ዋይ፣ ካብ መንእሰያት ብለፁ። ሓደ ዓይነት ዘርኢ ድዩ በበይኑ? ሓደ ዓይነት። ግን ኣብ መን ተፈልዩ? ኣብቲ ልቢ ግን ተፈልዩ። ኣቀባብላ ወሳኒ እዩ። ሎሚ ትህሉ ዶ ትኸውን ወይ ትህሉ ዶ ትኾኒ? ንዓይ ክዛረበኒ እግዚኣብሔር ልበይ ሓሪሰ እጽበዮ ኣለኹ፣ እጽበ ኣለኹ ዝብል ሰብ ኣሎ ዶ? ወይስ ኣብ መገዲ እዩ? ወይስ ጥቓ እሾኽ እዩ? እስኪ ክንጽሊ ኢና። ክንጽሊ ከለና ጎይታ ሎሚ ተዛረበኒ፣ ፕሊስ ተዛረበኒ፣ ንዓይ ተዛረበኒ ክትብሉ። ዓይንትኩም ዓምቱ ክንጽሊ ኢና። መንፈስ ቅዱስ ነዚ ግዜ እዚ ክርከብ ክቋጻጸረኒ ንዓይ ንዘይጠቅም ባሪኡ። እግዚኣብሔር ኣምላኽና ነመስግነካን ነኽብረካን ኣሎና። ስለዚ መዓልቲ እዚ ተመስገን። ከምዚ ኢልና ክንራኸብ ዝፈቐድካልና ብናትካ ዕላማ፣ ብናትካ ሓሳብ እሞ ነመስግነካ ኣሎና። እግዚኣብሔር ኣምላኸ ኣብ ልበይ ኣቐሚጥካዮ ዘለኻ ቃል ክዛረብ ሓይልን ትብዓት ክትበኒ፣ ምስትውዓል ክትበኒ፣ ኣቀራርባ ክኽእል ጥበብ ክትበኒ እልምነካ ኣለኹ። ኣሕዋተይ ድማ ንምስማዕ ትብዓት ክትቦም፣ ሓይሊ ክትቦም፣ ከምቲ ንሊድያ ልባ ዝኸፈትካላ ክትከፍተሎም እልምነካ ኣለኹ። ንስኻ እሙን እግዚኣብሔር ኢኻ። ንደቅኻ ትዛረብ ኣምላኽ ኢኻ። ስለዚ ነመስግነካ። በዚ ኣይትሕመን። ንስኻ ትገርም ኣምላኽ ኢኻ፣ ትዛረብ ኣምላኽ ኢኻ እሞ ነኽብረካ ኣሎና። ግዜና ኩሉ ባርኽ ብትፈትዎ ወድኻ ብኢየሱስ ስም ኣሜን። ነዞም ሚድያ ዶ ክሓቶም ሓንቲ ሕቶ? እዚኣ ከውርዳ ክእል ዲኣ? ኣነ ርሒቑኒ። ወይስ ኣብዚኣ ክኸውን ተኣሲረ ደ? ከነውርዳ ኩላ? ምክንያቱ እናተንከፍኩኹም ንስኻ ክትርሕቕ ኢኻ፣ ናብዚ ናብዚ ክኸይድ እየ። ጽቡቕቲ። በቃ። ወይ ክጥዕም። ሕጂ ተሳሚዐ። ኣነ እንታይ እየ ትገብር? ከምዚ እናተንከፍኩኹም ገለ እዩ ክኸውን። ኣብ ቅድሚት ዘለኻ ወይ ኢልኻ? ባዕልኻ ካብዚ ኮፍ ኢልካ፣ ኣነ ኢኹም ክትፀዊዐካ። ባዕልኻ መፂኻ ኣለኻ ኣብዚ ቅድሚት ዘሎ። ኖ፣ ኖ፣ ሓቂ ክነግረኩም፣ ወላ ድሕሪት ይኸይድ እየ፣ ሓቂ እየ ኣስቸ፣ እናኸድካ እዩ፣ እናተንቀሳቐስካ እዩ፣ ግድን ክኸውን ኣለዎ። እስኪ ኣይበሎ፣ ኣይበሎ፣ እዚ ኣይኾነልኩም፣ ግን ኣበይ ደኣ ኸይዳ? ኣብቲ ኮኔክሽን ኣሎ፣ ጽቡቕ ኣሎ እዚ። ኦኬ። ንሳ ኣብዚ ላዕሊ እያ ትፈቱ ማለት እዩ። ምጽ፣ ምጽ ሕጂ። ኦኬ፣ it should sense it። እቲ ላይት ግን ኣይሪኦን ኣለኹ ናይቲ። ኦኬ። ደሓን ዶ ኣለና? ስፒከር ሲ ሓዳሽ እኮ። ካልእ ክሊከር ኣለካ? ዋ። ሕራይ፣ ሕጂ መጽያ። ኣይበሎ። ግን እንታይ ምገበርካ ወይ እንታይ ምገበርኪ ክሓተኩም እየ። ክወርደኩም ኣይደለኒ፣ ግን እንተ ትኸውን እንታይ ምገበርኩም? ሓደ ሕጂ ከምዚ ኢልና ከለና ከምዚ ተደጋጥመና። ዋ፣ መልሱ ባ፣ እንታይ ምገበርካ? ምጽእ ኢሉ መሳርያ ሒዙ እንታይ ምገበርካ? እንታይ ምገበርክ እስኺ? ኢደይ ልዕል፣ ሓደ፣ ካልእ። ብስም የሱስ ዝብል፣ ክልተ። ቀጽሉ ባ። ጎበዝ፣ ህድማ ሰብኣይ ወዳ ሰበይቱ ገዲፉ ይድጎይ። ኣታ ከተድሕና እኮ እያ ክትከላኸል ዝግብኣካ፣ ግን ቀዲሙ ይድኸ። ኣይ፣ ነፍሰይ ኣውፅኒ። ካልእ። ገለ ሰብ ኣብ ትሕቲ እዚ ጣውላታት ማእተወ። ፍሑኽ ፍሑኽ ይኸይድ። ሓቀይ? ዝገርመኩም ነገር ግን ክነግረኩም እየ። ገለ ሰባት ግን ኣለው፣ መሳርያ እንድሕር ኣልዒልካሎም ኣይሕብኡን እዮም፣ ብኢየሱስ ስም ኣይብሉን እዮም፣ ኣይእውዩን እዮም፣ ኣይውጭጩን እዮም፣ ኣይሃድሙን እዮም። ኢንፋክት መጺኦም ክገብጡኻ ይደልዩ። መን እዮም እዚኦም? እንኳዕ ደይ ካልኦት ዘይሰምዑኻ፣ ዝቕ እየ ድብል። መን ኢልዎም መሲልኩም ክነግረኩም እየ። ተስፋ ዝቖረጹ። ከምዚኣ ሰሚዐ ከማን ኣይፈልጥን። መልሲ እዚኣ፣ እዚኣ፣ እዚኣ። ኣይኮኑን። ሙዮኦም እዩ እዚኦም ሰባት እዚኣቶም። ስርሖም እዩ። እንድሕር መሳርያ ተላዒሉ ይገብጡኻ እምበር ኣይሃድሙን እዮም። መን እዮም እዚኦም? ትሪኦም ኣለኹም? እዚ ኖርማል እዩ። እንድሕር ክትኮስ መጺኡካ ሰብ ክሃድም፣ ክሕባእ፣ ገለመለ፣ እዚ ተፈጥሮኣዊ እዩ። ሓቂ። ልዕሊ ተፈጥሮኣዊ ዝኾነ ነገር ግን ዝኾኑ ግን ከርእየኩም። እዚ ልዕሊ ዘይተፈጥሮኣዊ እዩ። ንምሳሌ እዚ፣ እቶም ሃብታማት በቲ ማኪና ቻው ይብሉ ኣሎ፣ ምሽ? ይረኣዩ ኣሎ። እዚኦም ወይ ንጉሳት እዮም፣ ወይ ብጣዕሚ ፍሉጣት ሰባት እዮም፣ ገንዘብ ዘለዎም ሰባት እዮም። ሰባት ከይቀትልዎም ግን ደድሕሪኦም ዘብዘብ ዝብሉ፣ ድሕርታ ማኪና ድጎዩ ሰባት ኣለዉ። እንታይ ይገብሩ? ቦዲጋርድስ እዮም። ሰብ መሳርያ ደምፀ እንድሕር መጺኡ፣ እቲ ተፈጥሮኣዊ ኣይገብሩን እዮም ንሶም። ዘይተፈጥሮኣዊ እዮም ዝገብሩ። እንታይ ይገብሩ? ጎዮም ከይዶም ክገብጥዎ እዮም ዘለዎም። ንነብሶም እውን ሂቦም እዮም ድዋግኡኻ። ናብ መንፈሳዊ ነገር ክመጽእ እየ። ነዚ ዘይተፈጥሮኣዊ ነገር ክኸውን፣ እቲ ተፈጥሮኣዊ ዘይኮነ፣ ሕዙኒ ብስርዓት፣ ነቲ ተፈጥሮኣዊ ዘይኮነ ክኸውን ግን ከመይ ገይሮም የምጽዎ? ትሬኒንግ። ግምቱ እስኪ፣ ናይ ክንደይ ዓመት ትሬኒንግ የድልዮም እዚኦም ሰባት? ንምሳሌ ናይ ፕሬዚደንት ትራምፕ እንተ ደኣ ቦዲጋርድ ክኸውን ኮይኑ፣ ኦሆ፣ ክንዲ ምንታይ ትሬኒንግ ሓሊፉ ኣሎ ሕሰብዎ እሞ። ምክንያቱ ንፕሬዚደንት እዩ ድሕሉ ዘሎ። ስለዚ እንታይ ከም ዝገብርዎም ክነግረኩም፣ ንገሊኦም ሃንደበት ምንም ሰላም ኣብ ዘለዎ ግዜ፣ ምንም ኮ ኖርማል ዘይተጸበይዎ ነገር ገለ ሰብ የምጻሎም። ንሶም ስራሕ እዮም ዝሰርሑ ዘለዉ፣ ይምህርዎም እዮም ዘለዉ። ሽዑ መጀመርያ ይስንብድ ይኸውን፣ መጀመርያ ክጅምር ከሎ። ድሕሪኡ ግን እናነፍዑ፣ እንዳነፍዑ ክኸይዱ ከለዉ፣ እቲ ተፈጥሮኣዊ ገዲፎም ዘይተፈጥሮኣዊ ባህሪ ይሕዙ። ስጋ ሕጂ ድሓን ኣለና? ናብ መንፈሳዊ ነገር ከምጽኦ እንዴ? ተፈጥሮኣዊ ዝኾነ ነገር ከምዚ ባህርያዊ ድብሎ ዚሮ ሌቨል ክገብሮ እየ። ከምዚ ቁጽሪ ክንዛረብ እንተኾይና ዚሮ ሌቨል እዩ፣ ባህርያዊ፣ ኖርማል። ገለ ሰብ ነዚ ተፈጥሮኣዊ ትሕቲኡ ይኸይድ እዩ። ትፈልጡ? መጽሓፍ ቅዱስ ከምኡ ይብል እዩ። ዘይባህርያዊ ከይዶም ይብሎም መጽሓፍ ቅዱስ ባዕሎም። ንኣብነት ክዛረብ ከሎ ኣብ ሮሜ ኖርማል ሰብኣይ ንሰበይቲ እዩ ድፈቱ። ሓቀይ? እስኪ ረእይዎ። ዘይባህርያዊ መን ድኾኑ እዮም ዘይባህርያዊ ድኸዱ? ቀይሕ ድኸዱ ዘለዉ? ሰብኣይ ንሰብኣይ ክፈቱ ክርኢ ከሎ ኢሉ ኣሕሊፉ ሃቦም እናበለ ድኸዶ ናብቲ ዘይባህርያዊ ንታሕቲ ቁልቁለት ከይዶም። እቲ ቁልቁለት እናገደደ እዩ ዝኸይድ፣ ንታሕቲ ኔጌቲቭ ኢኻ ትኸይድ። ሰብ ዘይባህርያዊ ክኸውን ይኽእል እዩ። ኣብዚ ኸኣ ኣሎ ካልእ። ሶሪ። ልዕለ ባህርያዊ ኸኣ ኣሎ። ነዚ ልዕለ ባህርያዊ ዝብል ከዓ ኣነ ክውስኸሉ ደሊ ኣለኹ። ኣምላኻዊ ባህሪ ድማ ኣሎ። እዚ እዩ ኣርእስተይ። ካብቲ ተፈጥሮኣዊ ዝኾነ ክትወፅእ ነቶም ቦዲጋርድስ እንታይ የድልዮም? እንታይ በሉለይ ባ? ኣታ ካብቶም መንእሰያት ቀልጥፉ ባ? እንታይ የድልየካ? ብዙሕ ትሬኒንግ የድልየካ። ብትሬኒንግ እንታይ እናኾንካ ትኸይድ? ነቲ ባህርያዊ ነገር ተጥፍኦ። እዚ ኣምላኻዊ ድማ ባህሪ ምስ ጎይታ እናተለማመድካ ክትከይድ ከለኻ ዝመጽእ ባህሪ እዩ ኣብ መንፈሳዊ ዓለም። እዚ ናይ መንፈስ ቅዱስ እዩ። That's from the fire of the Holy Spirit. ናይ መንፈስ ቅዱስ ሓይሊ እዩ ኣብ ውሽጥኻ ዝቕይረካ። ብዛዕባ እዚ ጎይታ ክዛረብ ከሎ ኣነ ድፈትወን ኣብቲ መጀመርያ ኣይርድኣናን ይኸውን። ገለ ጥቕስታት ኣብ ማቴዎስ ዝበለን ክትንክፈ። ኣብ ማቴዎስ ከምዚ ኢሉ። ኖ፣ ኖ፣ ቅድም እምበኣር ካልኣይ ጴጥሮስ ክንምልስ እሞ ናብ ማቴዎስ ክመጽእ እየ። ብሓንሳብ ዓው ኢልኩም ተንብቡለይ። ኣብዚ ክኣቱ ኣለዎ፣ ምኽንያቱ ከጥፍኦ እኽእል እየ፣ ክሓተኩም እየ። እቲ ጥቕሲ ኣብዚ እናእተኹም፣ ሓደ፣ ክልተ፣ ሰለስተ። እቲ ኖ፣ ኖ፣ ኩሉ ሰብ ኣይኮነን ደሎ። ከም ብሓድሽ፣ ሓደ፣ ክልተ፣ ሰለስተ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ካብ ዓለም ፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ። ኣይን ፈቲኹም ትኾኑ ኣይፈልጥን፣ ግዜ ስለ ዘይብለይ እምበር ምተዘራረብናሉ። ክነግረኩም እየ፣ ስምዑኒ። እዚ እቲ ኣስሚረሉ ዘለኹ ብብጫ፣ ንሕና ካብቲ ጥፍኣት፣ ካብ ዓለማዊ ህይወት ናብራ ናብቲ ናይ ዘለኣለም ምድሓን ክንመጽእ ብዝ ኖርማል ኣይመጻኻን። ብኣምላኻዊ ሓይሊ ኢኻ መጺኻ። ክድሕን ከለኹ ኖርማል ከምዚ በቃ ስቕ ኢልካ ድሕን ደበልካ ኣይኮንካን። ከምዚ ገይሩ he snatched you። ብኣምላኻዊ ሓይሊ እዩ ካብቲ ጸልማት፣ ካብቲ ዝገልጾ ዘሎ ናብታ ዓባይን ክብርትን ተስፋ ዘእተወና። ብኸመይ ድሒንካ? በቲ ኣምላኻዊ ሓይሉ እዩ ድብል ዘሎ። ንሱ ድማ ብፍልጠት ክብሩን ደግነቱን ይጸዊዑና። እዚ ባዕሉ ክንደይ ክጽናዕ ዘለዎ እዩ ሓደ። ድሕሪኡ ኣብዚ እንታይ ይብል ኣሎ? ሕጂ ይብለና ኣሎ። እዚ ካብዚ ብኣምላኻዊ ሓይሊ መጺኻ ኣብዚ ዘለኻ ድማ ባህሪኻ ናይ መን ባህሪ ክህልወካ? በሉለይ፣ ናይ መን ባህሪ? በሉለይ፣ ናይ መን ባህሪ? ናይ ኣምላኽ ባህሪ። ኣነ እቲ ዝፈትዎ ነገር ኢለ ድሓስቦ ኣነ ክህልወኒ ድምነዮ። ኣብ መጽሓፍ ቅዱስ ከጽንዕ ከለኹ ብዛዕባ ኣምላኻዊ ባህሪ እዩ ዘገድሰኒ። ተዋስኦታት ክንገብር ከለና ኣርእስትና ኩሉ ብዛዕባ ባህሪ፣ ባህሪ፣ ባህሪ እዩ፣ እንድሕር ኣስተውዒልኩምሉ። እዚኣ ትረኣየኩም እንድሕር ኮይና እታ ስእሊ ሓንቲ ምስማር ኣላ። ነዛ ምስማር እዚኣስ ሒዛታ፣ ኣንጠልጢላታ። ይረኣየኩም ኣሎ? ጽቡቕ። ተዘይኮይኑ ሓኪም ዓይኒ ረኣዩ። እታ ሓንቲ ምስማር እያ፣ ነቲ ሓንቲ ምስማር ግን ኣንጠልጢላታ ኣላ። ምስማር ንምስማር ክሕዞ ይኽእል ድዩ? በጃኹም ባ። እንታይ ኮሜላ ደኣ ከምኡ ኮይና ኣላ? እስኪ ባ ቁሩብ ተረድኦ ሰብ። ማግኔት ዝበሃል ነገር ኣሎ። ኣየነይቲ እያ ማግኔት ዳርጋ ኮይና ደላ? እታ ሒዝዋ ዘሎ። እታ ሒዝዋ ዘሎ ከመይ ገይራ እያ ማግኔታይዝድ ኮይና? ምስ ማግኔት ስለ ተፋሕፍሐት። ናብ ሓደ ዳይሬክሽን ምስታ ማግኔት እንድሕር ፋሕፊሕካያ፣ the magnetic force ካብታ ማግኔት ናብታ ይመጽእ። My goodness። ትሕዝኑ ኣለኹም መንፈሳዊ ሓሳብ? ምስ ጎይታ እንተ ደኣ ግዜ ኣሕሊፍካ፣ ምስ ጎይታ እናተጸጋዕካ ክትከይድ ከለኻ፣ እቲ ኣምላኻዊ ባህሪ ኣባኻ ይኸውን እሞ፣ ናይ ሰብ ኖርማል ናብራ ኣይኮንካን ትነብር። ላዕሊ ዝኾነ ናብራ ኢኻ ትነብር። እዚ ድማ ኣብ ባህሪኻ እዩ ዝግለጽ። ኣነ ኦነስት ኮይነ ክዛረበኩም፣ ብመዝሙር እንዲኹም ትፈልጡኒ ትኾኑ። መጀመርያ መዝሙር ኢምፕረስ ኣይገብረንን እዩ ንዓይ። ሰብ ክዝምር ይኽእል እዩ። ብዚ ስትሬት እየ ዝዛረብ። ኣብዚ ክትጣቕዕ ትኽእል ኢኻ፣ ክትዘልል ትኽእል ኢኻ። ንሱ ኣይገርምን። እቲ ዝገርም እቲ ተጸዋዕካሉ ካብቲ ድቕድቕ ጸልማት ናብቲ ዘገርም ብርሃኑ ዝጸዋዓካ ኣምላኻዊ ባህሪ ኣባኻ ክህሉ እዩ። እዚ ኣምላኻዊ ባህሪ ምስ ሃለወ ሰባት ብኡ እዮም ዝሰሓቡ። እታ ማግኔት ነቲ ሓንቲ ማግኔት ትሕዛ በቲ ኣምላኻዊ ባህሪ እዩ። በዚ ብምጥቓዕና ብምዝማርና ኣይኮን። እዚ ሰብ እዚ ኣብ ስራሕ ሲ እንታይ ዓይነት ባህሪ እዩ ዘለዎ ድብሉኻ? እንታይ ኢኹም ትገብረካ ደሎ ክብሉኻ ከሎ፣ ኣንታ ሓወይ ኣነ ባዕለይ መዓስ ኮይነ እየ? እቲ ካብ ደግነ ካብቲ ጸልማት ናብቲ ብርሃን ደምጻኒ ናቱ ሓይሊ እዩ። ንዑ ራእይዎ፣ ነቲ ዘድሓነኒ ራእይዎ፣ ነቲ ዝለወጠኒ ራእይዎ ትብሎ። ግን ኦይ ኣይትሓዙለይ፣ ገሌና ኦነስት ክኾነ ኣይፈልጠኩምኒ፣ ምንም ናብራኹም ኣይፈልጦኒ። ዝቐርቦ ኤርምያስ ኣለኒ፣ ብዚ ንኤርምያስ እውን ኣይፈልጦኒ፣ ባህሪኡ ከመይ እዩ ኣይፈልጥኒ። ገሌና መዓስ ኣምላኻዊ ባህሪ ክህልወና ትዝክርዎ ዲኹም? ካብ ዚሮ ንላዕሊ ሎምሽ። ገሌና ድሒንና ከለናስ ካብ ዚሮ ንታሕቲ ኸማን ንህሉ ንኸውን። ወይ ብሕልፊ ኣብ ገዛ ከመይ ኣለኻ? ኣብ ገዛኻ እንታይ ትመስል? ከመይ ኢኻ? ባህሪኻ፣ እቲ ናይ ውሽጢ ባህሪ እኮ ካብዚ ውሽጢ እዩ ዝመጽእ። መን ምዃንካ እዩ ዝግለጽ ዘሎ በቲ ስጋኻ እምበር መንነትካ ውሽጥኻ እዩ። ድሓር ኣብቲ ናይ ማቴዎስ ክኣቱ እየ። ጎይታ ከምዚ ክብል ከሎ ይድንጽወካ እዩ። ነንብቦ ዶ? ሓደ፣ ክልተ፣ ሰለስተ። በጃኹም፣ በጃኹም፣ በጃኹም። ከም ብሓድሽ። ከም ብሓድሽ፣ ከም ብሓድሽ፣ ከም ብሓድሽ። ዋት? ጠጠው ኣብሉ። ንኽፉእ ኣይትቃወሞ። ኖ። ኣብ ስራሕካ ድዩ ክፉእ ድመጸካ ዘሎ? ኣይትቃወሞ። ብሰበይትኻ ድዩ ክፉእ ድመጸካ? ኣይትቃወሞ። ብሰብኣይኪ ድዩ ክፉእ ድመጽእ? እንታይ ማለት እዩ? ኦ፣ ስምዑ እምበር እዩ። የማናይ መልትሕካ። ዋይ፣ ዋ፣ በልዎ ባ ክትብልዋ ኢኹም። የማናይ እንታይ ድገብረካ? ጨው ደበለካ፣ ነታ ካልኢት። እዚ እዩ ኣምላኻዊ ባህሪ። ኦይ፣ እቲ ተፈጥሮኣዊ ባህሪ ክነግረኩም እየ። ምሒረካ ኣለኹ ንሕጂ። እቲ ተፈጥሮኣዊ ባህሪ ክነግረኩም እየ። ጭው ተቢለካ እንታይ ክትገብረኒ? እቲ ተፈጥሮኣዊ ጭው ከብለኒ። ትሕቲ ተፈጥሮኣዊ ክነግረኩም እየ። እቲ ታሕቲ ጭው ደቢለካ ንዓይ ንደቀይን ኩሉ ክትርሸነና ክትደሊ ኢኻ። ሪኹም ወርድ ኣሎ። እቲ ኣምላኻዊ ልዕሊ ተፈጥሮኣዊ ባህሪ ግን ጭው ተቢለካ፣ ወይ ዳኒ ሓወይ፣ ከምዚ ኣሕዚነካ ድየ? ተሃሪምካ እኮ ኣለኻ። እዚ እቲ ሓንቲ ሃቦ ማለቱ፣ እንካ ጽፍዓኒ በሎ ማለት ኣይኮነን። ፊዚካል ጎዲኤካ ከለኹ፣ ጎዲኤካ ከለኹስ፣ ጎዲኤካ እኮ ኣለኹ። እቲ ኣምላኻዊ ባህሪ ነቲ ክፉእ ከይቃወሞ መጺኡ እንታይ ይብለኒ? ዳኒየ፣ ተመሊሱ፣ ዳኒ ሓወይ፣ ኣሕዚነካ ድየ? ኣብ ምንታይ ኣሕዚነካ? ክብድለካ እኮ ይደልን እየ። እዚ ናይ ጎይታ ፍቕሪ፣ እዚ ናይ ጎይታ ባህሪ። I'm serious። እዚ እየ ዝፈልጥ ኣነ። ሓደ ፓስተር ባዕሉ ኣብ ሬድዮ ይዛረብ ነይሩ። ናይ ክልተ ሰባት ክነግረኩም እየ ኣብነት። እዚ ናይ ሓቂ ዝኾነ ኣብ ሬድዮ ሰሚዐ እዚ። ፓስተር እንድዩ ካብ ፍሪወይ ይወፅእ ነይሩ። ሕጂ ካብ ፍሪወይ እናወፀ ከሎ ሓንቲ ሰበይቲ ሲ ቀስ ኢላ ዶንግያቶ ኣብቲ መውፅኢ ራምፕ። ምስ ዶንጎየቶ ሓሪቑ በቃ ይፃረፍ በቃ ከምዚ ምልክታት ኣርእይዋ በቃ ሓሪቖ። ድሓር ከይዶም ፓስተር እዩ። ከይዶም ኣብቲ ትራፊክ ላይት ኣብቲ ምስ በፅሑ ሲ መስኮታ ውርድ ኣቢላስ "ሶሪ ፓስተር" ኢላት። እንታይ ኮንኩም ስሕኩም? ይረዳእና፣ ይረዳእና እኮ ንሕና እውን ንጎይታ ሒዝና ኢና ንኸይድ። ሕጂ ብቐረባ ሼር ምገበርኩኹም እዚኣ፣ ብቐረባ ሴቭ ገይረያ ብቐረባ ቅድሚ ሰለስተ ሰሙን ድየ ገለ ሰሚዐዮ። ሓደ ፓስተር ከዓ፣ እዚ ፓስተር ከዓ እዩ ከዓ እዚ፣ ንኣገልግሎት ናብ ሓደ ዓዲ ኸይዱስ ኣብ ሓንቲ ሆቴል ኣትዩ። ንእሽቲ ዝበለት እያ እታ ሆቴል ኢልዋ። ድሓር ምስ ኣተወ እንተፈተሸስ እቲ ቡምባ ናይ ኩሉ እቲ ማይሲ ብምሉእ የብሉን። ደው ኢለላ ኢሉ ነታ ፍሮንት ዴስክ ዘላ። "ሰምዒ ደለኺ? ማይ ከም ደይብሉ እዚ ድሃብክኒ ሩም" ገለ ኢልዋ። "እወ፣ ካብዚ ኩሉ ሆቴልናስ ብእውነት ድደለየ ሰብ ኣነ እዚኣ ክሰደልኩም እየ፣ ኣብ ፌስቡክ ኣላ ድኒ ቀረባ። እዚ ካብዚ ኩሉ ሩም ናይቲ ሆቴልና ሲ ንሳ እያ ደይብላ ኤሌክትሪክ፣ ማይ ደይብላ እሞ ንዓኣ በቃ ሂበካ፣ I'm sorry" ኢላቶ። ኢልዋ። ተጸረፍክዋ ኢሉ። ባዕሉ እዩ ዝዛረብ። ተጸረፍክዋ። ንዓይ ከምዚ ከምዚ ትህብኒ ገለ ኢሉ ተጸረፋ፣ ተጸረፋ። ድሓር ስቕ ኢላ እታ ሰብ። ንምዃኑ ትሰምዒ ዶ ኣለኺ ኢለያ ኢሉ ሓሪቑ። እወ ሰምዓካ ኣለኹ። በሊ ገለ ነገር ተዛርቢ፣ ሓንቲ ሓጻር ገለ ኢልዋ። ኦ፣ ሶሪ ፓስተር፣ ኣብቲ ናትካ ሚኒስትሪ ገንዘበይ ኩሉ ሳዕ ደስ ኢሉኒ ዝህብ ፓስተር ኢኻ እሞ ፈትወካ ኢላቶ። ልክዕ ፓስተር ምዃኑ ኣብቲ ናቱ ሚኒስትሪ ከምኡ ገንዘብ ከም ትህብ ምስ ፈለጠ ፈሪሐ ኢሉ፣ "I'm coming down, I'm coming down" ኢሉ ወሪዱ ታሕቲ ካብቲ ሩም፣ ካብቲ ፍሎር ወሪደ ኢሉ። ብሓቂ ባዕሉ እዩ ዝነግረኩም፣ ሽሙ ክበኩም ይኽእል እዩ። ወሪዱ፣ "ናይቲ ማይ ረስዕዮ፣ ኣድላይ እውን ኣይኮነን" ኢልዋ። "ናይቲ ማይ ኣይትገደሲ።" ከምኡ ልክዕ ቃል ብቃል እዩ ከምኡ ብእንግሊሽ ዝብላ። "Don't worry about the water. ኣይትሰገፍ፣ ኣይትሰከፊ፣ ደሓን ኣድላይ ኣይኮነ።" "ኖ፣ ኖ፣ የድሊ እምበር" ገለ ትብሎ። ድሓር በቃ ወላ ብእግሪ ወዲቐ ይቕረ ክብል ገለ ኢልዋ። ረዩ፣ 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 ረዩ። ፓስተር ምዃኑ ስለ ዝፈለጠ። ድሕሪኡ ከም ገለ ክብል ናብቲ ንሳ ቸርች ተገልግሎ ዓዲ ከይዱ። ምስ ከደሲ ቁሩብ ረሲዕዋ ነይሩ መስለኒ። እቲ ፓስተር ምስ ረኸቦ፣ "You know what? ኣብቲ ሆቴል ከምዚ ከምዚ ትሰርሕ ጓልናሲ ቅድሚ ሕጂ እውን ከም ዝረኸበትካ ገለገለ ነጊራትና፣ ቅድሚ ሕጂ ዝመጻኻሉ ግዜ" ኢልዋ። "እሞ እንታይ ኢላትካ?" ኢለዮ ብፍርሒ ኢሉ። "ኖ፣ ክንዲ ምንታይ ከም ትፈትወካ፣ ከመይ ዓይነት ሰብ ምዃንካ፣ ከመይ ዓይነት ኣገልጋሊ ኣምላኽ ምዃንካ ነጊራትኒ።" ረእይዎ ናይ ኣምላኽ ባህሪ እዛ ሰብ እዚኣ። ድሓር፣ "ካልእ ኣይነገረትካን ገለገለ?" ኢልዎ። "ኣይነገረትንን። ኣነ ደኣ ድገበርክዋ ከምዚ እንዲ" ኢሉ ነጊርዎ፣ ነጊርዎ። እንታይ ኢሉ ጸሪፍዋ ነይሩ? "ንዓኺ ዘዕበየት ኣደ እውን ከምዚኣ፣ ንዓኺ ስድራኺ ከምዚኦም" ኢሉ ጸሪፍዋ ነይሩ። ድሓር ከምዚ እንደ ኢለያ ብዛዕባ ኣዲኣ እውን ጸሪፈያ ገለ ኢልዎሲ፣ "Can I tell you one thing?" ኢሉ። "ኣቦኣን ኣዲኣን ኣይትፈልጥን እያ መን ምዃኖም፣ ኣብ መገዲ ተረኺባ ዝዓበየት ቆልዓ እያ።" ኢማጂን ክንዲ ምንታይ ጎዲእዋ ሁሉ እዚ ሰብ። እዚኣ ግን ኣምላኻዊ ባህሪ ሒዛ ሲ ይቕረ ኢላትሉ ሲ ጥዑም ናቱ ጥራይ ትዛረብ ሲ፣ ዋት? እሞ እቲ ፓስተር ድማ እቲ መሃሪ ክኸውን ዝግብኦ ተመሊሱ። I don't know እንታይ ዓይነት ባህሪ ኣለና። እስኪ ነንብቦ። ዋይ፣ ፈሪሕኩሞ እንዲኹም ኣይትበልዎን ኢኹም። ኣነ ኸዓ ከብለኩም እየ። ወላ ኣብዚ ቅድሚተይ ድመጽእ ዓው ኢልኩም ግዳ በሉለይ፣ ሓደ፣ ክልተ፣ ሰለስተ። ከም ብሓድሽ፣ ሓደ፣ ክልተ፣ ሰለስተ። ኦይ፣ ኣብዚኣ ክውድእ እኽእል እየ ኣነ ኣርእስቲ። ጸላኢኡ ዝፈቱ ኣሎኒ? ምፍታው ማለት ንሓደ እንድሕር ፈቲኻዮ፣ ምፍታው ብምንታይ ይዕቀን? ናይ ምፍታው መዐቀኒ ምሽ ርሕቀት ብኪሎ ሜትር ይዕቀን፣ ሓቀ? ክብደት ብኪሎ ይዕቀን። መን ዝያዳ መን ይፈትወካ ብምንታይ ትፈልጦ? ብምሃብ እዩ። ናይ ፍቕሪ ሚዛኑ ምሃብ እዩ። ምሃብ ክብል ከለኹ ገንዘብ ወይ ገለ ኣይኮነ። እቲ መጀመርታ እትህቦ ልብኻ ነቲ ሰብ፣ ሓሳብካ ነቲ ሰብ። ቆልዓ ምስ ወለድኪ ኣደ፣ ምስ ተወልደ ቆልዓ ኣቦን ኣደን ይፈትውዎ ጥራይ ኣይኮኑን። ሓቂ? ሓቂ ደ? ስለ መን ኢኻ ትሓስብ? ብሕልፊ ቆልዓ ቆልዓ ከሎ፣ ውይ፣ በኹሪ ቆልዓ ወሊድካ ብዛዕባኡ ኢኻ ትሓስብ። ልብኻ፣ ህይወትካ፣ ግዜኻ፣ ዕላልካ ብዛዕባ መን እዩ ዝኸውን? ብዛዕባ እቲ ቆልዓ እዩ ዝኸውን። እዚ ፍቕሪ። ንጸላእትኹም ፍተዉ ማለት ከምቲ ንደቅኻ ትፈትዎም፣ ከምኡ ክትፈትዎ ንጸላኢኻ። ንዝረግመካ ክትምርቕ፣ እዚ ላዕሊ ደረጃ እዩ። እዚ ናይ ጎይታ ትእዛዝ እዩ። ሓደ ግዜ፣ ሓደ ሰብ ኣብ ቤተ ክርስቲያን ነቶም ደቅና እምህሮም ነይረ። ብዙሕ ጎዲኡኒ። ሓቂ ዘረባ ድቕየም ሰብ ገለ ኣይኮንኩን፣ ከም ክሪኣ ከለኹ ነብሰይ። እዚ ሰብ እዚ ግን ጎዲኡኒ ክብለኩም ከለኹ፣ ከምኡ ዓይነት ብሰብ ተጎዲኤ ኣይፈልጥን እየ። እሞ ድማ እዚ ሰብ እዚ እቲ ኣዝየ ዘኽበርክዎ፣ እቲ ኣዝየ ብዙሕ ነገር ጽቡቕ ዝገበርኩሉ፣ ኣብ ሽግሩ ብዙሕ ዝተኻፈልክዎ ሰብ እዩ። ድሓር ሓደ መዓልቲ፣ ሰንበት ነይራ፣ ካብ ቸርች ኢና መጺና፣ ብሓንሳብ ነይርና ኣብ ቸርች፣ ሓደ ስራሕ ሰሪሕናስ መጺና ቸርች። ካብ ቸርች ምስ ኣተኹ፣ ምሳሕ ነይረ ምስ ቤተሰበይ፣ ደስ ኢሉኒ እየ ድምሳሕ ዘለኹ፣ ምንም ኣብ ልበይ የለን። ደው ኢሉለይ። ድሓር ተደዊላ ቴሌፎን ኣልዕል ኣቢለያ፣ ክዛረብ ከለና፣ "በይንኻ ዲኻ ዘለኻ?" ኢሉኒ። ኣይ፣ ገዛ ኣነ ኸዓ ብጥዑም እቲ ሽም እናቃባጠርኩ፣ የይ እናበሰኽኩ፣ ከለ መዓረይ እናበልኩ እየ ዝዛረብ ዘለኹ። ድሓር፣ ኣብ ገዛ፣ ንምሳሕ ኢና ዘለና ምስ ገዛ ኩሎም። "ክትወፅእ ትኽእል?" ኢሉኒ። ሕራይ ኣብቲ ድሕሪት ገዛና ወክገብር ጀሚሩ። ገና ካብ መጀመርታ ጀሚሩ ክረግመኒ ጀሚሩ። ገና ክጅምር ከሎ ብሙሉእ ብሙሉእ ብፀርፊ ጥራይ እዩ፣ ብሙሉእ ሓይሊ። ዋ፣ ድሓር ንሱ ድዩ ንሱን? ኖ፣ ኣምላኽ ምስክረይ ክርድአኒ ይኽኣለ። ምክንያቱ ኣነ ዘለኽዎ ብዛዕባኡ ብጣዕሚ ጽቡቕ እየ ዝፈልጥ። ምንም ሕማቕ። ለካ እዚ ንዓመታት ድሓዞ ዝተጠጀአ ብኣይ ድቐንኦ ድሓረቆ ነገር ተኣኪቡ፣ ተኣኪቡ፣ ተኣኪቡ እዩ። ድሓር ንስኻ ከምዚ ኢኻ፣ ንስኻ ከምዚ ኢኻ፣ ንስኻ ከምዚ፣ ከምዚ ከዓ ክገብረካ። ዋ፣ በዚሑኒ። ሓወይ፣ በጃኻ ንዕፀዋ እዛ ቴሌፎን ኢሉ። ኣይ ዓፅዋኒ፣ ኣይተዓፅዋን ኢኻ። ከምዚ ክርእየካ እየ ድማ፣ ከምዚ ክገብረካ እየ። ኣብ ቅድሚ ኣምላኽ እየ ዝነግረኩም ዘለኹ። ኣብ ቅድሚ ደቅኻ ከዋርደካ እየ። ናትካ ከምዚ ተዘይርኤ ኣነ ክዚኾ። ድሓር ብዙሕ ፀርፊ ተፀሪፈ፣ ተፀሪፈ፣ ተፀሪፈ ተዓፅያ። እዚ ሰብ እዚ ከሕፅሮ ክዘልል ኣብዛ ውሽጠይ ኣትዩ ናይ ህይወተይ ሪሞት ኮንትሮል ለካ ሂበዮ። ክነግረኩም እዩ። ሰብ ይብሉ ካብ ምስ ፈታዊኡስ ምስ ጸላኢኡ ዝውዕሎ ይበዝሕ። ከይተረዳእኒ ነታ መቆጻጸሪት ናይ ህይወተይ ንዑ እየ ሂበዮ። ለካ ከምዚኣ ድቕይራ ዘለኹ ትሪእዋ ኣለኹም። በቃ ክድቅስ ኣይክእል ገለ ከምዚኣ፣ ከምዚኣ ከብለኒ ይሓድር። ተዋስኦ ክሰርሕ ኣይክእል፣ መጽሓፍ ቅዱስ ከንብብ ኣይክእል፣ ከጽንዕ ኣይክእል፣ ክጽሊ ይክእል፣ ምስ ደቀይ ብሰላም ክውዕል ኣይክእል፣ ክሕጎስ ኣይክእል። ከምዚኣ ተታሒዘ ተሓኒቐ። ድሓር፣ መፍትሒ ስኢነ ዳርጋ ሰለስተ ሰሙን። በቃ ከምዚ ሕኑቕ እሱር ንጎይታ ከምዚ ኢለዮ፣ "ኣንታ ጎይታ ካብዚ ነገር እዚ ኣውፃእኒ፣ ነዚ ሰብ እዚ ክምሕሮ ኣይከኣልኩን፣ ጸሊኤ ኣለኹ፣ ተቐይመ ኣለኹ" ኢለዮ። እዚኣ ቃል መፅያ። ንዝጸልኹም ጸላእትኹም እንታይ ግበሩ? ኣታ በልዎ እንዶ። ንዝረግመካ ኸ? እዚኣ እታ መፍትሒ። ዝተቐየምካ ኣለኻ ዲኻ? ኦ፣ ክነግረካ እየ፣ ክነግረካ እየ። ብሕልፊ ብዙሕ ግዜ ትቕየማ ደቂ ኣንስትዮ ኢኽን። ኣነ ኖ፣ ሓቂ እየ ዝዛረብ ኣነ። ንምንታይ? እቲ ጽቡቕ እውን ኣይትርስዖን ኢኽን፣ ጽቡቕ ኣይትርስዓን ኢኽን። ምሽ በርዝደይ ትዝክራ፣ እከለ በዚ ግዜ ኣብዚ ክንከይድ ከለና ጽቡቕ ጽቡቕ ትዝክራ ኢኽን። ገለ ገለ ሕማቕ ከ ኣብዛ ኩርምትኽን እያ። ሓር እግዚኣብሔር ከምዚ ኢሉኒ፣ "ንጸላኢኻ ንዝረግመካ ተጻሒፉ ዶ ኣይኮነን? ብድግ በል ተስእ መርቆ" ኢሉኒ ውሽጠይ። ሕራይ ጎይታ ኢለ ክእዘዝ ደልየ እንዴ? ብዙሕ ግዜ ደስ ዝብለኒ ወ ክገብር፣ ክጽሊ ከለኹ ወ ክገብር ደስ ይብለኒ። ክምርቆ ኢለ ካብዚ ኣታ ኣይትስሓቁኒ። እፍትን እየ ዘለኹ እኮ፣ ከመይ ኢላ ክትወፅእ እግዚኣብሔር ኣምላኽ እብል እሞ ይረኣየኒ ኩሉ ድገበሮ ዝበለኒ ዝሓስቦ ዘሎ እግዚኣብሔር ኣምላኸይ የለን። ሸዓ መዓልቲ ብቓልሲ ስኒ ከምዚኣ ኢለ ሓሊፈ እያ። ንጽባሒታ ከምኣ ሓሊፋ። ዳርጋ ኣብ ሳልሳይ መዓልቲ ካብዚ ልበይ፣ ካብዚ ልበይ ነቲ ሰብ እናሓሰብኩ ኣብ ስራሕ ድዩ ዘሎ ጎይታ፣ ሕጂ ክትባርኾ እልምነካ ኣለኹ፣ ባርኮ እግዚኣብሔር ኣምላኽ፣ ንደቁ ባርኮም፣ ብደቁ ኣሐጉስ። ማይ ጉድነስ፣ ሙሉእ መዓልቲ ከምኡ ለካ መን ተፈቲሑ መሲልኩም? እታ ሪሞት ኮንትሮለይ ኣምጻያ፣ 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 ኣምጻያ። እዚ እዩ ናይ ክርስትና ልዕለ ባህርያዊ ክንከውን እንተ ደኣ ኮይና፣ እናተቐየምካ ንሱ ተፈጥሮኣዊ ወይ ትሕቲ ተፈጥሮኣዊ። ደሓን ኣለና? ይህሉ ዶ ኸውን ክንፍትሽ ኢና ሕጂ? ካብ ልበይ ክልምነኩም እየ። እግዚኣብሔር ተዛረበኒ ኢልና፣ ተቐየምካዮ ነገር ኣሎ? ምናልባት፣ ብዛዕባ ሰብኣይካ፣ ብዛዕባ ሰበይትኻ ተቐይምካ ኣለኻ? ምናልባት ኣሕዋት ሰበይትኻ ኣኾርዮምኻ ተቐይምካ ኣለኻ? ሎሚ ክፈትሓካ ደሎ እግዚኣብሔር፣ ነፃ ክትወፅእ እግዚኣብሔር ይባረኽ። እዚ እንታይ ክትገብር፣ እንታይ ክትገብር? ንዖም እንታይ ግበሮ? ኧረ ባርኮም። እናዛረብኩ ከለኹ፣ ባርኾም፣ ባርኾም፣ ኣብ እናዛረብኩ ኣብየኩም እንዲ ገሊኹም። ኣነ ሓሊፈ እያ እየ ድሓን። እዚ ጅግና እዚ ዝሓለፎ ረኣይዎ። ዮሴፍ ልዕሊ ተፈጥሮኣዊ ዝኾነ ባህሪ ኣርኢ ዶ ኣይረኣየን? ዋይ ድምፅኹም፣ ኣርኢ ዶ ኣይረኣየን? እቲ ታሪክ ትፈልጥዎ ኢኹም። ንሶም ከምዚ ገይሮም ድሓረድዎ፣ ሊትራሊ ደጥፍእዎ ኣሕዋቱ ክመፁ ከለዉ፣ ኣሃ፣ መፂኹም እምበኣር ኣይበለን። ኢንፋክት ግርም እዩ ድብለኒ። ዓመታት ብሩኽ ኮይኑ ባሪኽዎም ከሎሲ ኣቦኦም ምስ ሞተ ሕጂ እዩ ድብለጸልና። ሪኹም፣ ንሱ ከም ድገደፎ ደይኮነስ ነብኡ ኢሉ ፕሪተንድ ዝገብር ዘሎ፣ ዘምስል ዘሎ ይመሲልዎ። ንሱ ግን ከምኡ ኣይኮነን። ኣምላኻዊ ባህሪ ኣብኡ ይርኢ ነይረ ኣነ። ካልእ ድማ ሓደ ጅግና ነይሩ። ኣእማን ሒዞምሲ ይጭፍጭፍዎ ነይሮም። መን እዩ ነይሩ? መን? ኣታበልዎ እንዶ? እስጢፋኖስ። ኣምላኻዊ ባህሪ ኣብ እስጢፋኖስ ትርእዩ ዶ ይትርእዩ? ንእሽተይ እምኒ ይኮኑን ድመርፁ ነይሮም። ክመርፁ ከለዉ ግንዲ ገለ ኖ፣ ኖ፣ ንነብስኹም ኣብኣ እትውዋ። ኣምፂኦም ዓጮቕ እናበልዎ ከለውስ፣ "ኣንታ ኣምላኸይ ዝገብርዎ ይፈልጡኒ፣ መሓሮም።" ዋ፣ እዚኣ እታ ናይ ክርስቶስ ባህሪ ዶ ኣይኮነትን? ድያ ኣይኮነትን? እዚኣ ዶ ኣይኮነትን እታ ኣምላኻዊት ባህሪ? እግዚኣብሔር ይመስገን። ባህሪና ካብ ዝተፈላለየ ነገር እዩ ድብገስ። ናይ ሰብ ባህሪ እንታይ እንታይን ከም ምዃኑ ክነግረኩም። ሓደ ኣብ ከብዲ ደ ከሎ ቆልዓ ባህሪኡ ትሪኦ ዶ ይትሪኦ? ሰለስተ ቆልዑ እንዲዮም ደለውና። ሕጂ ዓብዮም እዮም። 28፣ 26፣ 23 ገይሮም ኣለዉ ደቀይ። ሽሞም መን ምዃኑ ከይነግረኩም ኣይደልን፣ ግን ሓዲኦም ኣብ ውሽጢ ከሎ ካራቲስታ እዩ ነይሩ። እግሪ በዚ ወፅእ። ሓቀይ ዝፈልጡ፣ ሓቀይ ትፈልጣ ዲኽን ኣዴታት? ሓደ ኣሎ በዚ ዝወፅእ። ሓደ ከዓ ህደ ኢሉ በቃ ኣብኣ ኩምትር ኢሉ በቃ ኣታላ ድያ ኢላ ንድበልናዮ ከዓ ኣሎ። ስለዚ ናይ መጀመርያ ባህሪ ዝፍለጥ ባዕሉ ብተፈጥሮኣዊ ናይ DNA ባህሪ ኣሎ። ካልኣይ ባህሪ ዝፍለጥ ኣተዓባብያ እዩ። ኣብ ምንታይ ኩነታት ዓቢኻ ባህሪኻ ይገልጾ? ሳልሳይ ባህሪ ዝሓለፍካዮ ከቢድ ኩነታት ወይ ትራውማ ከጋጥመካ ከሎ ይኸውን። እዚኣ ክብላ ዶ? እንታይ ክብላ ደሊ? ከም ህዝቢ፣ እዚኣ ቀስ ኢለ እየ ክብለኩም። ከም ህዝቢ እንተ ንኽእል ኩላትና ካውንስለርስ እንተ ንርኢ ትኽክል ነይሩ። ምኽንያቱ ብኸቢድ ኩነታት ዝሓለፍና ሰባት ኢና። ምናልባት ንስኻ ይሓለፍካ እንትኸውን፣ ሓውኻ እንድሕር ብሊብያ ክሰግር ከሎ ወይ ወዲ ሓትነኻ ብገለገለ ክሰግር ከሎ፣ ንዓኻ ውሽጥኻ ጸሊዎ ኣሎ፣ ተቓጺልካ ኣለኻ፣ ውሽጥኻ ከቢድ ነገር ኮይኑ ኣሎ። እዚ ኣብ ሓዳርና ጸገም ይፈጥረልና እዩ፣ ኣይፈጥረልናን? ምኽንያቱ ባዕልና ከምዚ ቀረባ ደሎ ሰብ ኢና ንኸውን። ከምዚ ጥቓ በቃ ጥቓ ትኪ ዝኾነ፣ እንታይ ድብል? ኣይተብኪ ድበሃል። ኦልሬዲ ዝኾነ ነገር ኣሎ። ሽዑ ክትበኪ ተኾይንካ በቃ ይወፀልካ። ብጣዕሚ ሴንሲቲቭ ኢና ዘለና ከም ህዝቢ። ሓደ ግዜ ከገልግሎም ካሊፎርኒያ ከይደሲ መንእሰያት እዮም ድምህሮም ነይረ። መንእሰያት ክብለኩም ናይ እንግሊሽ ኣይነበረን፣ ግን ንኣሽቱ እዮም፣ መንእሰያት እዮም ኣብ ካሊፎርኒያ ዝነበሩ። ድሓር ኣብ እዋን ምሳሕ፣ እዋን ምሳሕ እዩ ነይሩ። ኣብ ሓንቲ እዋን ከምዚ ንውሕ ዝበለት ምሳሕ ነይራስ እክብ ኢሎም ንጥቓይ፣ "ክንደይ ጌርኩም ካብ ትመፁ፣ ክንደይ ጌርኩም ካብ ትመፁ?" ገለ እናበልና ከለና፣ ናይ ሓደ ወዲ፣ "ክንደይ ጌርካ ካብ ትመፅእ?" ኢለ ሓቶ። ስቕ ንምዕለ፣ "ካብ ድመፅእ 4 ወርሒ ገይረ ኣሜሪካ" ኢሉ። "ውይ፣ ሓድሽ ኢኻ መፂኻ እሞ ከመይ ከም ድመፅኻ ደይ ትምስክረልና?" ኢለ። "ውይ፣ ዳኒ ሓወይ፣ ነዊሕ ክወስደልና" ኢሉኒ። ናይ ምሳሕ እዋን ገና እንዲ ብሓንሳብ እናተምሳሕና ኢና፣ "ፕሊስ ንገረና" ኢለ። ክነግረኩም ሕፅር ኣቢለ እናነባዕኩ ከምዚ እየ ሰሚዐዮ። ኩሉ ሰብ ክገድፎም ምስ ጀመረ፣ ክሰግሩ እንዲዮም ብባሕሪ፣ ክገድፎም ምስ ጀመረ፣ ድሓር እንታይ ኢልዎም? "ነዛ ጃልባ ምዝዋር ዝኽእል ሰብ እምበኣር መን ኣሎ?" ይበሃል እዩ ኩሉ ሳዕ ኢሉ። "ፈጺሙ እኮ ይደይከዳ፣ ኣነ ኽእል ኢለ" ኢሉ። "ኦ፣ ትኽእል? ንዓበል" ኢሎም ንዑ መጀመርያ ንዑ እዮም ደእትዎ። ድሓር ኣንስቲ ኣትዋ፣ ድሓር ምግቢ ገለ ሒዞም ይኣትዉ፣ ገለ ምኾምታ፣ there is procedure። ንሱ ነዚኣ ነጊሮሞ፣ "እዚኣ ጥራይ ሕዛ" ተባሂሉ። እዚ ወዲ እኮ ጃልባ ትበሃል ነገር ሲ ንመጀመርያ ግዜ እዩ ዝሪኣ ዘሎ። ኣማኒ እዩ። ንእሽተይ ከድና ኢሉ ምሸት፣ ከድና፣ ከድና፣ ከድና ኣብ ገለ ምስ በጻሕና ሲ እታ ሞተር ጠፊኣ ኢሉኒ። ሞተር ምስ ጠፍአ ኣብ ጸልማት እንታይ ክንገብር? ኩሉ ሰብ ንዓይ፣ "ንስኻ እንዲኻ መራሒ?" ኢሎም እውይ ክብሉ ከለዉ ጸልየ ኢሉ። ሓደ ጅግና፣ ሓደ ወዲ፣ "ኣነ ክሕግዝ ክፍትን እየ፣ ቁርብ ሜካኒክ ነገር ክኽእል እየ ቁርብ" ኢሉ። ረእይዎ እሞ ኦክሲጅን የብሎምን፣ ገለ የብሎምን። ይኣቱ ታሕቲ ኢሉ ኣብቲ ማይ፣ ኣብ ታሕቲ ኣቱ፣ ገለ ነገር ይሃርም ብንእሽተይ ሓፂን። ሕጂ ኸፈትንዋ ይብሎም፣ ጸጸኒሑ እናኣተወ ድሓር ድሕሪ ቁሩብ ምፍታን፣ ምፍታን፣ ምፍታን ነዊሕ ፈቲኑ፣ እታ ማክታ ጃልባ ተላዒላ። ተላዒላ ከይዶም መገዲ ጀሚሮም። ቁሩብ ምስ ከዱ 2 ሰዓት ኣይከድናን፣ ከምኡ ድማ ከም ብሓድሽ ኮይና እዩ። "በል ንዕኡ ኸ እዮም ሕጂ ዝጽበዩ፣ በል ንዓ ሕጂ እቶ" ኢሎሞ። "ስምዑ" ኢልዎም፣ "ኣነ ዓንተወይ ድደኸምኮ ደኺመ እየ፣ ኣይክእሎን እየ። ስለዚ ከምዚኣ ዝኾነት ነገር ኣላ፣ ንዓኣ ተንክፍዋ" ኢልዎም። "ንዓኣ እየ ሃርማ ነይረ" ኢልዎም። "ነኖ በጃኻ እቶ፣ በጃኻ" ለሚኖሞ። ኩሉ ሰብ ኡይ ምስ በለ፣ ቆልዑ ድሓዛ ኣዴታት ንዕአን ክብል ኣብ ታሕቲ ኣትዩ። ልክዕ እቱ ክብል እቲ ቆልዓ እቲ ወዲ የለን፣ ኣይወፀን። ረእዩ፣ ሕጂ ረእዩ። እቲ ተስፋ ዝገበርሉ ሓደ ወዲ ይኽእል ዝበለ ምስ ሞተ መን እዩ ክኣትዋ ነዚኣ? ኣነ ክነግረኒ ከሎ እዚተይ በቃ ሞይተ። ኣነ ብኣይሮፕላን እየ መፅአ፣ ሓቂ ዘረባ። ገሌና ገሊኡስ ኣይንፈልጦን ኢና። እዚ ወዲ ግን ብምሉእ ሓሊፉ ድሓልፎ ክነግረኒ ከሎ፣ you know what I learned? እቲ ታሪክ ነዊሕ እዩ፣ በፂሖም ምብፃሕ። ግን ብክንደይ መከራ፣ ካልእ ሰብ ክፍትን ነይርዎ፣ ክንደይ መከራ ሓሊፎም፣ ብዙሓት ከዓ ካብኦም ሞይቶም። ግን እንታይ ተረዲኡኒ? እቲ ደገልግሎ ዘለኹ ህዝቢ ለካ ብዙሕ ሽግር ዘለዎ፣ ብዙሕ መከራ ዝሓልፍ ዘሎ ሰብ እየ ዘገልግል ዘለኹ። እዚኣ ተትርዳእና ኣሕዋተይ፣ ክንሕግዞ ዘለና ህዝቢ ብዙሕ እዩ። ንሕና እቲ ኣምላኻዊ ባህሪ ሒዝና ተረዳእቲ ኮይንና፣ ምክንያቱ ውልጭ ውልዕ ውልዕ ዝብል ህዝቢ ክህልወና ይኽእል እዩ። ሕርቕ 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 ዝብል ህዝቢ ክህልወና ይኽእል እዩ። ኮይኑ ግን ንሕና እቶም እቲ ምክንያቱ ነቲ ዝሓለፍናዮ ኩነታት፣ ነቲ ትራውማ ዝበሃል ነገር፣ ንዑ ልዕሊኡ ዝኸውን እታ ራብዐይቲ ባህሪና ትጸሉ ነገር ክነግረኩም እየ። ንሳ እያ my favorite። እቲ ራብዓይ ግን መንፈስ ቅዱስ ይበሃል። ኣታ ኣሜን ዶ? ኖ፣ ኣታ ኣሜን ዶ? ልዕሊ እቲ DNA፣ ንDNA ክቕይር ዝኽእል መንፈስ ቅዱስ ኣሎ። ልዕሊ እቲ ተዓባብያና ክቕይር ዝኽእል መንፈስ ቅዱስ ዝበሃል ኣሎ። ልዕሊ እቲ ተመክሮና፣ እቲ ትራውማ ሒዙና ዘሎ ዘንብረና መንፈስ ቅዱስ ዝበሃል ኣሎ። እሞ ትወስድዎ ዘለኹም፣ ወስዶ ዘለኹ ኣምላኻዊ ባህሪ ሲ ኣባኻ ይረአ ዶ ኣይረአን እዩ ትሕቶ። ክቐልጥፍ ምእንቲ ክሓልፎ እየ ገሊኡ። ባህሪና ናይ ኖ፣ ክሓልፎ እየ፣ ምክንያቱ ግዜ የብልናን። ብሓንሳብ ከንንብበን ብተራ፣ ሓደ፣ ክልተ፣ ሰለስተ። እቲ ፍረ መንፈስ ግና፣ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። እቲ ኣብ ውሽጥኻ ፍረ መንፈስ ቅዱስ ኣትዩ ከንብረካ ከሎ፣ ናይ መጀመርያ ብምንታይ ጀሚሩ ኣሎ? ፍቕሪ። ናይ ልበይ ክዛረብ እየ ሎሚ። ምናልባት ገሊኹም ወለዲ ኢኹም። ደቅና ትፈልጡ ዶ ኣለኹም ፍቕሪ ይስእኑ ከም ዘለዉ ብገዛ? ብዙሓት ዝሰምዖ ዘለኹ፣ ኣደይ በቃ እዝነይ ክሳዕ ድጸምም እያ ኡይ ኢላ ትዛረበኒ። ኣደይ እንታይ የብላን ማለት እዩ? ዓቕሊ የብላን እዩ ዝብለኒ። I don't think my dad loves me. ኣቦይ ዝፈትወኒ ኣይመስለንን እዩ። ፍቕሪ ይጨኑ እዩ፣ ፍቕሪ ይጨኑ እዩ፣ ትጨንዎ ኢኻ። ደቅና ብብዙሕ ነገር ልዕሊ ናትና ትራውማ፣ ንሕና ናትና ትራውማ ናይ ሊብያ ኢና ንፈልጥ። ደቅና ድሓልፍዎ ዘለዉ ትራውማ ድማ ናይ ባዕሉ ካልእ ዓይነት ዓለም ኣሎ። ንዖም ግን ኣይንርድኣሎም ኢና። ንሕና ግና ብመንፈስ ቅዱስ ሓይሊ ክንርድኣሎም ዝግብኣና ንሕና ኢና። እቲ ኣምላኻዊ ባህሪ ሒዝካ ኣብ ገዛኻ ፍቕሪ ክህሉ፣ ኣብ ገዛኻ ሰላም ክህሉ፣ ኣብ ገዛኻ ዕርቂ ክህሉ፣ ኣብ ገዛኻ ዓቕሊ ክህሉ፣ ሓጎስ፣ my goodness፣ ገዛኻ ሓጎስ ኣለዎ ዶ? ኣነ ብዙሓት ሰባት እመክር ኣለኹ፣ ብሕልፊ እዞም ቲንኤጀርስ፣ ዓዲ ዓዲ ኸይድ እሞ ክምለስ ከለኹ ቁፅርኻ ሃበና ይብሉኒ። ሓሰይ ኮንኩን ዛርብ ዘለኹ፣ ኣምላኽ ምስክር እዩ። ቁፅርኻ ሃበና ይብሉኒ። እንታይ ክብሉ ምዃኖም ሓስብ። ክሰምዖም ከለኹ ኣብ ገዛ ሰላም የብለይን። ምክንያቱ ኣቦይን ኣደይን ከማን ሰላም የብሎምን ክብሉ ብዙሕ እየ ዝሰምዕ። እዚ ሓሰይ ኮንኩን ዛረብ ዘለኹ። ኣበይ ደኣ ኣሎ እቲ ፍረ መንፈስ ቅዱስ? ኣብዚ ንዝምር ንኸውን፣ ነጣቕዕ ንኸውን፣ it means nothing። እንተ ደኣ ኣብ ህይወተይ ሪፍሌክት ዘይገብር ኮይኑ፣ ደቀይ ንዑ ሪኦም፣ "ሓወይ ክነግረካ፣ ኣነ እንዴ ኣቦ፣ ከም ናይ ኣቦይ ህይወት እየ ዝደሊ፣ ከም ናይ ኣቦይ ሓዳር እየ ዝደሊ" ድብል ተዘይኮይኑ ወደይ፣ I am wrong። ጌጋ ኣለኹ። ንሶም ኣቦይ ይሰብኽ እዩ፣ ኣቦይ ይዝምር እዩ፣ ግን ኣቦይ ፍቕሪ ይፈልጥን እዩ፣ ኣቦይ ዓቕሊ የብሉን ንሕል ይብሉ ኮይኖም፣ ክርስትና ዝበሃል ብምሉእ እዮም ዝጸልእዎ። እዚ ካብ ልበይ እየ ዝዛረብ ዘለኹ። ባህሪ means a lot። ሰብ ጠባዩ፣ ካራክተር፣ ባህሪ ናይ ሰብ መን ኢኻ? እሞ ከምዚ ትብሉ ትኾኑ፣ እሞ እቲ ሰብኣይ እንድዩ ነገረኛ ኮይኑ። ኦይ፣ ንሱ ኸዓ እታ ሰበይቲ እንድያ ነገረኛ ኮይና ይብል ይኸውን። I don't know። ሓንቲ ተዋስኦ ሰሪሕና ነርና፣ ከስሕቐኩም ምእንቲ። ዝክርዋ ዶ ትኾን? ንሳ ኣብ ካልእ ዓዲ እያ ደላ። ኣበይ ዓዲ ምዃኑ ኣይነግርን ኢና። ኣብ ገለ ኣፍሪቃ ዓዲ ነይራ። ሕጂ ከይዱ ክምርዖ ኢሉ እውን ኣይኮነን ከይዱ። ከይዱ ረኺብዋ ምስ መጸ በቃ ተጸሊሉ እዩ ብኣኣ። ክነግሮም ከሎ፣ "ዋ! ንሳ!" ምክንያቱ ንሳ ከምኡ እያ ትብሎ። ኣርኣቶ እያ፣ በቃ እናተፈስሐት እያ ርያ። ንሳ እኮ ኢልዎም ክዛረብ ከሎ ምሳሌ 31 እንደላ ሰበይቲ እያ ኢልዎም። ቅድሚ ምምጻእ እዩ እዚ። ደሓር ምሳሌ 31 ሰበይቲ መጽያ። መጽያ ክሰማምዑ ይከኣሉን። ደሓር እንታይ ደኣ ኾንኩም? ኣነ እታ ጥቕሲ ስለ ዝፈትዋ እየ ክብልዋ ደልየ ክደርሶ ከለኹ ተረዲኣትኒ እንዴ ንሳ እኮ 10 ምዕራፍ ወሪዳ ኢልዎም። ዝረኣኹም ኣለኹም ዲኹም? 10 ምዕራፍ ወሪዳ ማለት ምሳሌ ክንደይ ኮይና? 21። እታ ነግራም ሰበይቲ ድብላ። ነግራም ክትከውን ኣይትኽእልን ኢኻ። ንጎይታ እንድሕር ተቐቢልካ መንፈስ ቅዱስ ኣባኻ እንተሎ እቲ ነግራምነት ኣውፂኡ ባሕጒጉ እዩ ድድርብዮ። ነግራም እንድሕር ኣለኺ ሎም መዓልቲ ክልምነኪ እየ። ኖ፣ ኖ፣ ወላ ኣብ ቸርች ክዛረብ እየ። መፀኒ ኣሎ ሓሳባት ኣብ ቸርች ኣለዋ። ብዘይ ስትሬት ክዛረብ እየ። ኣነ ሕጂ ደይ ክኸይድ እየ፣ ምሽ? ኖ፣ ኖ፣ ብኡ ክድላገፅ እየ እምበር፣ እቲ ድኣምነሉ ወላ ኣብ ቸርቸይ ድምህሮ እየ ድምህረግረኩም። ኣብ ቤተ ክርስቲያን ብጣዕሚ ንፉዓት ዝኾና፣ ጀጋኑ ዝኾና ደቂ ኣንስትዮ ኣለዋ። ሓደ ሓደ ግዜ ግን እተን ጀጋኑ ዝኾና፣ እተን ድኽእላ ንሰን እየን ነግራማት። ንቸርች ሕምስ ከተብል እያ ትኽእል ኢኺ። ዓቕሊ እንድሕር ዘይብልኩ ኮይኑ፣ እቲ ክእለት ከሎ፣ እቲ ፍረ መንፈስ እንድሕር ዘይብሉ ኣይጥዑምን እዩ፣ ኣይጥዑምን እዩ። እስኪ በዓል መን እዮም እቶም ረእዮ? ፍቕሪ፣ ኣንጻር ፍቕሪ እንታይ እዩ? ኣንጻር ፍቕሪ ንገሩኒ። ጽልኢ ወይ ባእሲ። ኣብ ገዛ እንድሕር ባእሲ ኣሎ፣ ፍረ መንፈስ የለን። ኔክስት፣ ሓጎስ፣ ኣንጻር ሓጎስ እንታይ እዩ? ኣታ በሉለይ እንዶ። እንታይ? ጓሂ ወይ ስምምዕ ዘይብሉ ሓዘን። ሓደ ንዓይ ዝሰርሕ ሓደ፣ ወል፣ ምሳይ ዝሰርሕ ሓደ ኢንጂነር ነይሩ። ክሪስ ይበሃል። ሕጂ ክሪስ፣ ኣነ ወላ ደቀይ ሒዘ ፋን ደለዎ ምሻሉ እናተዛወርካ ገለ መለ ንስራሕ ይኸይድ እየ፣ ሓንሳብ። ወላ ቀዳም ኮይኑስ ገለ ነገር ዝስራሕ ተሎ፣ ልክም ኣቢለ እያ ክኸይድ ኢለስ ቀዳም ንእትውን። ቀዳም ተመጻኹስ ክሪስ ኣሎ። ዋ። ድሓር ከም ብሓድሽ ከዓ ጸኒሕ ኢለ ከዓ ድሕሪ ሰሙን ወይ ገለ ሰንበት ከዓ ምጽእ ተበልኩስ ክሪስ ኣሎ። ድሓር ነዚ ክሪስ ኣብዝሓሉ ኣለኹ ድየ ስራሕ ኢለ፣ ክሪስ ኢለዮ። ስራሕ ነብዝሓልካ ኣለና ዲና? ክንወስድ ካባኻ ስራሕ ኢለ። ኖ፣ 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 ስራሕ መዓስ በዚሑ ኢሉኒ። እንታይ ደኣ ትገብር ቀዳምን ሰንበትን ወይ ገለ ኣብዚ ኢለዮ። እዚኣ መሕቢኢተ እያ ኢሉኒ። ካብ መን እዩ ዝሕባእ? ከመይ ኢልኩም ፈይትኩም? ኣነ ይሓትት እየ ዘሎ። ከመይ ኢልኩም ፈይትኩም? ደይነገርኩኹም? You know ንምንታይ ካብ ሰበይቱ ከም ድሃድም? ንምንታይ እሞ ኦፊስ ክኸውን ኣለካ? So, why do you have to sit in the office ኢለዮ። ንምንታይ ኦፊስ ኮፍ ትኸውን? ምክንያቱ በታ ናይ ኦፊስ ቴሌፎን እያ ትድውለሉ ቼክ ክትገብር። ስለዚ ኣብዚ እንታይ ትገብር ኢለዮ። ኣብዚ መፅአ ጌም ይፃወት እዩ። My goodness፣ ናይ ክሪስ ገዛ እሞ ንግደፎ። ናይ ሓደ ኣማኒ ገዛ፣ ኣነ ገዛይ ክኣቱ ከለኹ ተሓጒሰ ክኣቱ ኣለኒ። ፍረ መንፈስ ቅዱስ ሓጎስ እዩ። እናዘለልካ ንበዓልቲ ቤተይ ክርኤ፣ ደቀይ ክርኤ እንዳበልካ ኢኻ ትጎይ። መዓስ ሕጂ ኸ ክንኣቱ ኢና? መሕብእ ተድህሉስ ምተሓባእኩም። ኣነ ደገልግል ክሕባእ ኢለ ኣይኮንኩን፣ ኣምላኽ ምስክረ እዩ። ድኸይድ ዓድታት ክሕባእ ኢለ ኣይኮንኩን። ንሰበይተይ እናናፈቐትኒ፣ ደቀይ እናናፈቑን እየ ድኸይድ። ዕላማይ ሓደ ነገር እዩ፣ ደቅና ምእንቲ ርእሶም ከየጥፍኡ፣ ደቅና ካብ ኣዲክሽን ንምውፃእ እዩ። እዚ ኩሉ ወላ ተዋስኦታት ንገብሮ፣ ቤት ክጥዕም ንገብሮ ዘለና ብኩሉ ዓይነት መንገዲ ገዛ ክምእምኦም፣ ክሕጎሱ፣ ደስ ኢልዎም ክነብሩ። ምክንያቱ ዝምንጥል ብዙሕ ኣሎ። ከመይ ኣለዉ ደቅኻ? ከመይ ኣሎ ገዛኻ? ኣንጻር ናይ ዕርቂ እንታይ እዩ? ንገሩኒ፣ ኣንጻር ዕርቂ? ኣብ ገዛ ባእሲ እንድሕር ኣሎ ፍረ መንፈስ የለን። ኣንጻር ናይ ዓቕሊ እንታይ እዩ? እታ ዓንተበይ ድበልኳ ሰበይቲ ነግራም ምዃን ኣንጻር ዓቕሊ ትዕግስቲ ምስኣን እዩ። ሓቂ ዘረባ ለውሃት፣ እዚ እቲ ብዙሓት ነገራት፣ ክውድእ መስለኒ። ብዙሕ እዩ ደለኒ እቲ ፓወርፖይንት ክነግረኩም ጥራይ ደልየ። መጨረሻ ሓንቲ ኣብነት ክነግረኩም እየ፣ ንደቅና ድነገርክዎም ድፈትዋ። ሓደ ግዜ ኣብ ስታርባክስ ቡን ክወስድ ከይደ። ሕጂ ቡን ክሰቲ ኢለስ ሪጋ ሒዘ ነይረ። ቅድመይ ክልተ ሰባት ነይሮም። ከምዛ ትማሊ ትመስለኒ፣ ቁሩብ ዓመታት፣ 7 ዓመት ገለ ኮይኑ ኣሎ፣ ቅድሚ ኮቪድ እዩ። ከምዚ ኢለ ጠጠው ኢለ ከለኹ፣ ሓንቲ ሰበይቲ በቲ ድራይቭ ትሩ እንድያ ከይዳ ስታርባክስ፣ ሕጂ ቡን ሒዛ መፅያ። እቲ ቡና ግን፣ እቲ ድሃባ ቡን ከምቲ ንሱ ዝደለየቶ ኣይኮነን። ሕጂ ንሱ ጸሊም ኣሜሪካዊ ወዲ 20 ዓመት እዩ። ንሳ ጻዕዳ ሃብታም ሰበይቲ ምዃና ትፍለጥ፣ ኣካዳድናኣን ወርቃን ገለመሊኣን። መፅያ፣ ነዚ ቡን ሒዛ መፅያ፣ ባዕልኻ ኢኻ ኣብዚ ኮፍ ኢልካ። ምሽ? ትወዲ ክገብረካ እየ። ከምዚ ኮንኩን እዚ ቡን ደለኽዎ ኢላቶ። እንታይ ኸ ኣዚዝኪ ኢልዋ። ከምዚ ይኮነን። ሶሪ ማም፣ ሃብኒ እስኪ ኢልዋ፣ ተቐቢልዋ። ተቐቢልዋ። ሕራይ፣ ሕጂ እምበኣር ክንድታ ትደልያ ንገርኒ እሞ ክንዳ እየ ክገብረልኪ ኢልዋ። ሕጂ ምሽ ፓምፕ ይገብሩ? Tell me መዓስ ጠጠው ከም ደብል ኢልዋ። ፓምፕ ይገብር፣ ይገብር። በቃ፣ በቃ፣ ስቶፕ። ኦኬ፣ ጠጠው ኣብል። ጸባኻ ከምዚ ገይሩ ይገብር። ስቶፕ። ቁሩብ ምስ እሺ። ከምታ ዘለዋ ኩሉ ሂብዋ። ምስ ሃባ እንታይ ትብሎ መሲልኩም? የቐኒለይ ዶ ትብሎ? ሕጂ ድማ ኢላቶ። ከምታ ዝደልያ እንተዘይኮይና ኣብ ገጽካ ክግጭበካ እየ ኢላቶ። የስ ማም ኢልዋ። ኔክስት ፕሊዝ ኢሉና። ድሓር ቅድመይ ዘሎ ሰብ ከይዱ፣ ድሓር ካልኣይ ከይዱ፣ ኣነ ተሪፈ። ሕጂ ምስ ተረፍኩ፣ ድሕረይ እንተረኣኹ ሰብ የለን። ሕጂ ኣነ ከዓ ምዕላል ፈቱ እየ። ነዚ ወዲ፣ "ስማዕ እንዶ" ኢሉ፣ "ስማዕ እንዶ ዓርከይ።" ናብኡ መሲሉኒ ነይሩ፣ ስኻ ኢኻ። ክሓተካ ዶ ኢለዮ። እዚ ኩሉ እዛ ሰበይቲ ከምዚ ክትርብሸካ ከላሲ፣ ሓሪቕካ ዘይመለስካላ፣ ከምዚ ዘይገበርካስ ከመይ ኢልካ ኢኻ ተበልኮስ፣ እቲ ናይ ውሽጢ ሰላመይ ብደገ ሰብ ክትንክፎ ኣይፈቕደሉን እየ ኢሉኒ። ማንም ሰብ ነቲ ናይ ውሽጢ ሰላመይ፣ እዚ ኣማኒ ድዩ ኣይኮነን ኣይፈልጥን እየ። እቲ ናይ ውሽጢ ሰላመይ ግን ሰብ ክትንክፎ ኣይፈቕደሉን እየ። ኦይ፣ ንሕና እሞ ኸ ክንዲ ምንታይ? ንሕና እሞ መንፈስ ቅዱስ ዘለና። ሕጂ ብዛዕባ እዚኣ ተዋስኦ ሰሪሐ ነይረ ሓደ ግዜ። እዚ ማይ እዩ፣ እዚ ኮካ ንበሎ ሕጂ ጸሊም። ኧረ፣ እዚ ማይ እዩ፣ እዚ እንታይ? ኮካ። ዓይነይቲ ምኸፈትካ? እታ ኮካ ምኸፈትካ? ጎጥጉጠ እንዴ? ዓይነይቲ ምኸፈትካ? ባዕሉ እዩ፣ ደሓን። ኖ፣ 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 ደሓን። ደቂሱ እዩ ዘሎ። እንኳዕ ሰማዕኩምዎ፣ ኣብዚ ደቂሱ ዘሎ። እሺ፣ ኣራይ። ዓይነይቲ ምኸፈትካ? ኮካ ማይ። ኖ፣ ኖ። ማይ፣ ማይ። ንምንታይ ንማይ ንኮካ ደይ ትኸፍቶ? ክትፍትኮስ እያ። እዚ ወዲ ኣብቲ ስታርባክስ ዝነበረ ማይ ድዩ ኮካ እዩ? ኖ፣ ኖ፣ ኖ። ንገሩኒ። ማይ ድዩ ኮካ እዩ? ንምንታይ? እዚኣ ሰበይቲ፣ እዛ ሃብታም ጻዕዳ ሰበይቲ፣ ነቕኒቓቶ ዶ ኣይነቕነቐቶን? ኣታ በሉኒ፣ ናይ ልቤ፣ ነቕኒቓቶ ዶ ኣይነቕነቐቶን? ነቕኒቓቶ። ነቕኒቓቶ። ኣብ ውሽጡ ናይ ዘይምንቕናቕ ኣይኮነን፣ ኣብ ውሽጡ ግን ጋዝ የብሉን። እዚ መንፈስ ቅዱስ ዝበሃል ኣብ ውሽጥና ዘሎ ጋዝ እዩ ዘውፅኣልና። እሞ ሰብኣይ እንድዩ ድነቕንቐኒ ዘሎ፣ ይነቕንቕኪ። እንተ ደኣ ፍረ መንፈስ ቅዱስ ኣለኪ፣ ልዕሊ ምንቕናቑ እዩ። ኣምላኽ ምስክረ እየ ዝዛረብ ዘለኹ። ልዕሊ ምንቕናቑ እዩ የኽእለካ። ዓቕሊ ትገብር። ኢንፋክት ዓቕሊ ምግባርኪ ንዕኡ ድማ ትመልስዮ። ናብ ልቦኑ ይኣቱ። መዓስ ትንሕልኩም ትበኣሱ? ነዚ ክምህር ከለኹ ብሓደ ቦታ፣ "ንሕና ዳ መዓስ ኮካ ጥራይ ኮይንና፣ ሻምፓኝ ኢና እምበር ንሕና" ኢሉኒ ሓደ። ሓቂ ድዩ ኣይኮነን? ኦ፣ ባህሪኻ ዝፍለጥ ኩሉ ሰላም ምስ ኮነ ኣይኮነን። ኣብ መወዳእታ ኣቕርብ ኣለኹ። ባህሪኹም ዝፍለጥ ሰላም ጌርኩም ኣብዚ ክትኮኑ ከለኹም ኣይኮነን። ክንቕንቐኩም ከሎ እዩ። እቲ ሪል ባህሪ፣ እቲ ሰብ ባህሪዩ ዝበሃል ተነቕኒቑ እዩ ዝፍለጥ። ኣብዚ በቃ ተኸዲንካ ክትመጽእ ከለኻ በቃ ብሩኽ ሰብ ኢኻ ትመስል። ጥዑም ሰብ። ኦ፣ ኣቤት፣ ኣቤት ወረጃ። ና ኣምላኽ ምስክረይ፣ ካብ ልበይ ዝዛረብ ዘለኹ። ወላ መኪና ክንዝውር ከለና ባህሪና ከመይ እዩ? ደቅና ኸ ኩሉ እዮም ዝርእይዎ። ምስ ሰበይትና ክንዛረብ ከለና ባህሪና ከመይ እዩ? ሎሚ ኣርእስተይ እዚ እዩ። እቲ ዓቢ ጉዳይና ባህሪና ክልወጥ እዩ። ንምንታይ ይጠቅም? ባህሪ ምስ ተቐየረ ካልኦት ሰባት ከማኻ ክኾኑ ይደልዩ፣ ናትካ ይደልዩ። ድሓር ንስኻ ኸኣ፣ "ነኖ፣ ኣነ እኮ ባዕለይ ኣይኮንኩን። ኣምላኻዊ ሓይሊ እዩ ከምዚ ገይሩ ስሒቡኒ፣ በቲ ኣምላኻዊ ሓይሊ ድማ እየ ኣምላኻዊ ባህሪ ዘጥሪ ዘለኹ" ትብል። ክደግማ እየ። እቲ ካብ ጸልማት ናብ ዘገርም ብርሃን ዘእተወኒ ብምንታይ እዩ? ብምንታይ እዩ? ኣታ በሉለይ እንዶ፣ ብምንታይ እዩ? ብኣምላኻዊ ባህሪ፣ ሓይሉ እዩ። ኣምላኻዊ ሓይሉ ኣብ ዘምፂኡኒ ድማ እንታይ ክኸውን እዩ ጸዊዑኒ? ተማቓሊ ኣምላኻዊ ባህሪ እዩ። ኮካ ዶ ኣለኹም ኣብዚ? ኖ፣ ኖ፣ ክንደይ ሰብ፣ ኢድኩም ከተርእዩኒ ኢልኩም። ካብ ልበይ ግን ዛረብ ዘለኹ። ክንደይ ኮካታት ዘለኹም ኣለኩም ኣብዚ? ሻምፓኝ ኣይበልኩን፣ ተስፋ ገብር። ኖ፣ ኖ፣ ገሌና ሕርቕ፣ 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 በቃ ውልዕ፣ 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 ኣዘራርባና ቁርጽ፣ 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 ቁርጽ። ካብ ምስ ናግራም ሰበይቲ ምቕማጥ ሲ ኢሉ መጽሓፍ ቅዱስ ኣብ ምሳሌ 21 10 ምስ ወረደ፣ ካብ ምስ ናግራም ሰበይቲ ምቕማጥ ሲ ኣብ ናሕሲ ብሓደ ጎንኻ ኮይንካ ምቕማጥ ይሓይሽ ኢሉ። ከምዚ ይብል ሰብ፣ እሞ ንሱ እንድዩ ደጻበለይ ዘሎ፣ ኣታ ምኽንያት ተግደፍ። ንሱ ከምኡ እንተኾነ እኳ ዘኽእል ጸጋ ግን ኣሎካ፣ ኣምላኻዊ ባህሪ ግን ኣሎካ። ኣንተ ወይ ዝጀመርኳ ብኣኹ ድየ። መሳርያ ክወፀሎም ከሎ፣ መሳርያ ረሲዖም ክጎብጡ ዝገብሮም ልምዲ ኣሎ፣ ምሽ ሓቀይ? You get training። መንፈሳዊ ነገር ክትህልወካ ኣብ ውሽጥኻ፣ you train yourself። ኣልምዳ ኢልዎ ጳውሎስ ንጢሞቴዎስ። ንነብስኻ ምስ ተለማምድ ኢኻ ኣምላኻዊ ባህሪ ዝመጽእ እምበር፣ ስቕ ኢልካ ኮፍ ኢልካ ኣይመጽእን እዩ። ምስኡ ድማ ግዜ ምስ ተሕልፍ፣ ከምቲ ዓንተቦይ ድበልኩኹም፣ ምስኡ ግዜ እናሕለፍካ። ሙሴ ሓደ ግዜ ምስ እግዚኣብሔር ነዊሕ ተቐሚጡ፣ ናይ ኣምላኽ ባህሪ ሒዙ መጺኡ። ዝክሮ? ገጹ የንጸባርቕ ነይሩ፣ ፈሪሖሞ፣ "ሕብኣልና" ክሳዕ ድብልዎ። ሙዚቃ ድጻወተልና ሓው እንተድመጽእ እሞ ክንጽሊ ደልየ ኣለኹ። ብዙሕ ነይሩ መርኣኹኹም፣ ብጣዕሚ ሓደ ርብዑ ኸማን ኣይበጻሕኩን፣ ይኣኽለና፣ ግን ክንጽሊ ግን እደሊ። ውሳኔ እዩ ሎም መዓልቲ። ስምዑኒ፣ ስምዑኒ፣ ክንውስን። ሎሚ ተዛሪቡና እንተ ደኣ ኮይኑ እግዚኣብሔር ውሳኔ እዩ። It's just ውሳኔ እዩ። ሎሚ፣ ካብ ሎሚ ጀሚረ ከምዚ ክኸውን እውስን ኣለኹ እምበር ምስማዕ ጥራይ እኹል ኣይኮነን። ንሰብ ሓፊርና ዓይነትና ዓሚትና ገለ ይኮንኩን ድደሊ ኣነ። እናተረኣየ ክውስን ዝደሊ ሰብ፣ ኣብ ቅድሚ ህያው ኣምላኽ ጠጠው ክብል ዝደሊ ሰብ ጠጠው ይበል። ኣብ ቅድሜኻ ጠጠው ብል ኣለኹ፣ ሎሚ ተዛሪብካኒ ኣለኻ፣ ባህርየይ ክቕየር ደለኹ፣ ወላ ሓደ ሰብ ንምንታይ ደይከውን? ኣነ ሎሚ ተዛሪብካኒ ኣለኻ፣ I want to change my character። ባህርየይ ክቕየር እደሊ ኣለኹ ዝብል ሰብ ጥራይ፣ ጥራይ፣ ጥራይ። ባህሪኹም ክቕየር ትደልዩ ሰባት ጥራይ ጠጠው በሉ። ኣብ ቅድሚ ኣምላኽ ድማ ፕሮሚስ ኢና ክንኣቱ። ኣነ ክቕየር እደሊ ኣለኹ፣ ኣምላኻዊ ባህሪ እደሊ ኣለኹ። ኣሜን። ንጸሊ። ብሓቂ ማለትኩም ኮይንኩም ቀይረኒ ሎም መዓልቲ ጎይታ። ሎሚ ተዛሪብካ ኣለኻ፣ ቀይረኒ ጎይታ። ለውጠኒ፣ ኣምላኻዊ ባህሪ ኣባይ ክህሉ። ተፈጥሮኣዊ ኣይደልን እየ። I want the supernatural one። ኣምላኻዊ ነገር እየ ኣባኻ ደሎ፣ ክደልዮ ደለኹ ድብል ሰብ ጥራይ እየ ዝደሊ ደለኹ። ኪዳን ኣቱ ኣለኹ ሎም መዓልቲ ጎይታ ክቕየር በልዎ። ንሱ ይደሊ እዩ ክቕይረካ። ኪዳን እተው ምስ ጎይታ፣ ኣነ ክቕየር እየ ሎም መዓልቲ። This is my vow። ኣነ ሎሚ ወሲነ ኣለኹ ኣምላኻዊ ባህሪ ኣባይ ክህሉ። ዝተቐየምክዎ ሰብ ተሎ ክገድፈሉ። ጸርጸር ዝብል ተለኹ ድሕሪ ሕጂ ከይንጸርጽር ንዓኻ ክስተውዕል። ከም ናይ ዮሴፍ ባህሪ፣ ከም ናይ እስጢፋኖስ ባህሪ። ስለ ቤትና ድማ ንጸሊ ኣሕዋተይ። እስኪ ሶም ቤት ዘለና ስለ ቤትና ንለምን። ሓዳርና ከመይ ኣሎ? ደቅና ከመይ ኣለዉ? እስኪ ስለ ሓዳርና፣ ስለ ደቅና እናሓሰብና ናይ ሓቂ ክናወሰና ኢና ክንጽሊ ኢና። ሓጺር ደቂቕ። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን፣ ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ተመለኽ ኣብ ቤትና፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። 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 ካልእ ኣምላኽ ኣይፈልጥን፣ ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን፣ ካልእ ጎይታ ኣይፈልጥን። ኣዒንትና ዓሚትና ክብሎ ዝደሊ ሓሳብ ኣሎ። እዚ ኢና ንብል ዘለና። ኣብ ቤተይ ክበር ክትብል እንተ ደኣ ኮይንካ፣ ናትካ ምንጽርጻር፣ ናትካ ሕርቃን፣ ናትኪ ዋዒ፣ ናትኪ ምኹራይ ክንገድፍ ማለትና እዩ። ኣብ ቤተይ ንስኻ ጥራይ ኢኻ ኣምላኽ፣ ኣብ ቤተይ ንስኻ ጥራይ ኢኻ ገዛኢ ክትብል ከለኻ፣ ኣምላኻዊ ባህሪ ኣብ ቤተይ ክህሉ እውስን ኣለኹ፣ ፕሮሚስ ኣቱ ኣለኹ ኢና ክንብል እናስተውዓልና ክንዝምር ኢና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን፣ ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ተመለኽ ኣብ ቤትና፣ ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ኣብ ቤትና ምስጋና። ይተዓጠነልካ ክብሪ፣ ይሰዋኣልካ እንደገና ምስጋና። ይተዓጠነልካ ክብሪ፣ ይሰዋኣልካ ኣሜን። ምስጋና። ይተዓጠነልካ ክብሪ፣ ይሰዋኣልካ እንደገና ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ካልእ ኣምላኽ ኣይፈልጥን። ካልእ ጎይታ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ጎይታ ኣይፈልጥን። ፕሮሚስ ክንኣቱ ኢና። ናይ ሓቂ ብሓቂ ተረዲኡና እንተ ደኣ ኮይኑ፣ ሎም መዓልቲ ጎይታ እልምነካ ኣለኹ በልዎ። ሎሚ፣ ካብ ሎሚ ጀሚሩ ንሱ ይህበና እዩ። እቲ መንፈሱ ኣብሊጹ ይህበና እዩ። ንሓቂ ይህብ እዩ። ንሕና ኢና ምጥቃም ኣቢና ዘለና። ኣብ ህይወተይ መንፈስ ቅዱስካ ክሰርሕ ምእንቲ ክፈቕደሉ እየ። ካብ ሕጂ ምንጽርጻር ድዩ፣ ምኹራይ ድዩ፣ ፍቕሪ ምስኣን ድዩ፣ ትዕቢት ድዩ፣ ክፍኣት ድዩ ኣልጊሰ፣ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል፣ እዚ ኣብ ህይወተይ ክገብር እየ። ኣምላኻዊ ባህሪ ኣብ ህይወተይ ይገብር እየ። እስኪ በልዎ፣ ዓይንትና ዓሚትና ክንጽሊ ኢና፣ ክንጽሊ ኢና። ኣሜን፣ ኣሜን። እግዚኣብሔር ኣምላኽና፣ ነመስግነካን ነኽብረካን ኣሎና ስለዚ ግዜ እዚ። ብሓቂ ድማ እግዚኣብሔር ኣምላኸየ፣ ኣብ ቅድሜኻ ንስሓ ንኣቱ ኣሎና። ከምቲ ንስኻ ትደልየና ዘይምዃንና በዲልና ኢና እሞ እግዚኣብሔር ኣምላኸየ፣ ንስሓ ንኣቱ ኣሎና። ቤትና ከምቲ ንስኻ ትደልዮ ኣይኮነን እሞ በዲልና ኢና እሞ ንስሓ ንኣቱ ኣሎና። ካብ ሎሚ ግን ጎይታ፣ ኣምላኻዊ ባህሪ ኣብ ቤትና ክጅምር፣ ኣብ ህይወትና ኣምላኻዊ ባህሪ ከነርኢ፣ ኣብ ስራሕና ብኣምላኻዊ ባህሪ ክንመላለስ ኣብ ቅድሜኻ ኪዳን ንኣቱ ኣሎና። ንስኻ ከም ትረድኣና ንፈልጥ ኢና። ፍረ መንፈስ ቅዱስ ኣብ ውሽጥና ክነብር ክፈዝሕ እሞ በዚሑ ድማ እቲ ኣምላኻዊ ባህሪ ኣባና ክግለጽ ንጽሊ ኣሎና። ነዛ ቤተ ክርስቲያን ስለ ዝባረኽካ ተመስገን። ከምዚ ዓይነት ግዜ ስለ ትበና ነመስግነካ ኣሎና። ኣብዚ ቤት እዚ ስለ ዘለኻ ኩሉ ሳዕ ተመስገን። ብኣገልገልቲ ስለ ዘብዛሕካሎም ተመስገን። ኣብዚ ቤተ ክርስቲያን እዚ እውን ኣምላኻዊ ባህሪ ክበዝሕ እልምነካ ኣለኹ። ብፍቕሪ ብሓድነት ፍጹማት ክኾኑ፣ እቲ ኣምላኻዊ ባህሪ ክሕዙ እልምነካ ኣለኹ። ንስኻ እሙን ኣምላኽ ኢኻ፣ ስለ ትገብር ድማ ነመስግነካ። ክብሪ ኩሉ ንእግዚኣብሔር ይኹን። እስኪ ብጣቕዒት ብእልልታ ንጎይታ ነኽብሮ። ጎይታ ብርኽ የብልኩም። ጎይታ ይባረኽ። ዳና ሓውና ዕዚዙ ጎይታ ይባርኽካ። ቅድሚኡ ግን ክንጽልየሉ ኢና። ተንበርኪኹ ኣሎ። እስከ ኣእዳውና ዘርጊሕና ኣምላኽ መስገን። ኣሕዋተይ፣ ከም ዝበለ ኣያ ኣቦ ክንረክብ ካብ እግዚኣብሔር ስለ ዝኾነልና፣ ክሰርሕ ስለ ዘይክእል ኣይኮነን። ብዙሕ ናብራ፣ ብዙሕ ህይወት ዘለዎ ሰብ እዩ። ግን ንኣምላኽ ኢሉ፣ ነታ መንግስቲ ኢሉ፣ ግዚኡ፣ ጉልበቱ፣ ሓንቲ ነገር ከይተኸፍለ፣ ካብቲ ናቱ ግዜ እናሃበና ኣሕዋተይ፣ እግዚኣብሔር ከምዚ ዝበለ እሙን ባርያ ስለ ዝሃበና እናመስገና ግን ክንባርኾ እስከ። ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ዘይቲ ድማ ተቐባእኹ ከም ዝብል ቃሉ፣ ናይ እግዚኣብሔር ሓድሽ ቅብኣት እግዚኣብሔር መመሊሱ ክመልኦ ክንጽሊ ኢና። ኣምላኽ መስገን። ከይዱ ዘይደክም፣ ጎዩ ዘይሕለል፣ ሓይሉ ከም ንስሪ ዝተሓደሰ ባርያ እግዚኣብሔር ክኸውን ንባርኮ ኣሕዋተይ። ኣምላኽ መስገን። ኣዝዩ ምእንቲ ክጠቅም፣ እናወሰኸ ክኸይድ፣ ብርሃኑ እናደመቐ ክኸይድ፣ ነዛ ምድሪ እዚኣ ዝኸድን ጸጋ እግዚኣብሔር ከጎልብቦ፣ ጸዓት ክቦ እግዚኣብሔር እስከ ንባርኮ ኣሕዋተይ። ካብ እግዚኣብሔር ተዘይኮንሉ ኣሕዋተይ ሓንቲ ክስጉም ኣይክእልን እዩ። ንባርኾ ኣለና እግዚኣብሔር ኣምላኸይ፣ ንባርኾ ኣለና በኢየሱስ ክርስቶስ ስም። ናይ መንፈስ ቅዱስ ሓይሊ ብሓድሽ ዘይቲ ይቀባእ በኢየሱስ ክርስቶስ ስም። ብሓድሽ ዘይቲ ይቀባእ በኢየሱስ ክርስቶስ ስም። እግዚኣብሔር ጥበብ ኣብዝሓሉ እግዚኣብሔር ኣምላኸይ፣ ምኽርኻ ኣብ ጸጽባሕ እግዚኣብሔር ኣምላኸይ ሃቦ። እግዚኣብሔር ኣምላኸይ ብኢየሱስ ክርስቶስ ስም ንባርኾ ኣለና። ንዮሴፍ ድማ ጥበብ ተዋህበቶ ከም ዝብል ቃልካ እግዚኣብሔር ጥበብ ሃቦ እግዚኣብሔር። ከምቲ ንሰሎሞን ጥበብ ዝሃብካዮ እግዚኣብሔር ንህዝቡ ከገልግል ጥበብ ሃቦ በኢየሱስ ክርስቶስ ስም። ጥበብ ይብዝሓሉ በኢየሱስ ስም ንባርኾ ኣለና። ንባርኾ ኣለና እግዚኣብሔር ኣምላኸይ። ኣምላኻዊ ዝኾነ ጥበብ፣ ሰማዒ ዝኾነ ጥበብ በኢየሱስ ክርስቶስ ስም ንባርኾ ኣለና። ልዕሊ እዚ ኩነታት ዘሳግር ጥበብ፣ ልዕሊ እዚ ኣብዛ ሃገር ዘሎ ሲስተም ዘሳግር ጥበብ እግዚኣብሔር ኣውሕዘሉ። ኣውሕዘሉ ኢልና ንጽሊ ኣለና እግዚኣብሔር ኣምላኸይ። ኣውሕዘሉ ኢልና ንጽሊ ኣለና እግዚኣብሔር ኣምላኸይ። ኣውሕዘሉ ኢልና ንጽሊ ኣለና እግዚኣብሔር። ኣብ ስድራ ቤቱ ምስላጥ ምክንዋን ክኾነሉ፣ ኣብ ምእታውን ኣብ ምውፅኡ ምቕናዕ ምስላጥ ክኾነሉ በኢየሱስ ስም ንባርኾ ኣለና። እግዚኣብሔር ከምቲ ሃብቲ ጸጋኻ ብኽብሪ ብክርስቶስ የሱስ ዘድልዮ ዘበለ ክትመልኣሉ ንጽሊ ኣለና። ከምቲ ሃብቲ ጸጋኻ እግዚኣብሔር ኣብዚሕኻ ጸጋ ትህብ ኢኻ እሞ እግዚኣብሔር ንባርኾ ኣለና፣ ንባርኾ ኣለና እግዚኣብሔር። ትምልከቶ ኣለኻ እሞ፣ ትርእዮ ኣለኻ እሞ እግዚኣብሔር ኣምላኸየ፣ እንሆ እግዚኣብሔር ንዑ ዝኸውን ጸጋ ክትቦ ንጽሊ ኣለና። ነቲ እግዚኣብሔር ከተብጽሖ፣ ክበጽሖ ዘለዎ ነገራት ክበጽሕ ምእንቲ እግዚኣብሔር ንስጉምቲ ከተቕንዕ ንባርኾ ኣለና እግዚኣብሔር። ካብ ኩሉ ክፉእ ሓልዎ እግዚኣብሔር። ካብ ዝርእዮን ካብ ዘይርእዮን ነገራት ሰውሮ እግዚኣብሔር ኣምላኸ። ኣብ ግሊ ግለኻ ኣጎልብቦ እግዚኣብሔር። ብሳህልን ምሕረትን ከልሎ እግዚኣብሔር ኣምላኸ። ንባርኾ ኣለና እግዚኣብሔር። ዓቕሙ ሒደት እዩ። ንቓልካ ግን ተኣሚኑ እዩ እሞ፣ ንስምካ ኸዓ ኣይከሓዶን እሞ እግዚኣብሔር። ሓደ እኳ ክዓጽዎ ዘይክእል ክፉት ደገ ይከፈተሉ ኢልና ንጽሊ ኣለና። ሓደ እኳ ክዓጽዎ ዘይክእል ክፉት ደገ ይከፈተሉ ኢልና ንጽሊ ኣለና። እግዚኣብሔር ኣምላኸይ እሙን ኢኻ እሞ ነኽብረካ ነመስግነካ ኣለና። ስለዚ ሓውና እዚ ተመስገን። ስለ ዝጸናሕና ግዜ ድማ ዜና ነመስግነካ ኣለና። ገበርቲ ቃል ክንከውን እምበር ርእስና እናጠበርና ድማ ሰማዕቲ ጥራሕ ከይንኸውን ርድኣና። ብመድሓኒና ብየሱስ ስም ኩሉ ክብሪ ንዓኻ ይኹን። ኣሜን። እግዚኣብሔር ይባርኽኩም። ዳኒ ጎይታ ይባርኽ።